ንኸይድ። ኪድ ምሰል። ግን ጴጥሮስ ግን ሓንሳብ ፈሲሱ ተወጻ። ተሸሽቢሉ ኸደ። ደስ በቃ። ሕጂ ዓቕልና ጸቢብና እሞ እንታይ ኢና ክንገብር? እሞ እንታይ ክንገብር? በል ቆጽሊ ንምልኣዮ፣ ቆጽልን ሳዕርን ኣውፂኡ፣ ቆጽልን ሳዕርን። ካላማዳርያ ዘይብሉ፣ ክንዲ ካላማዳርያ፣ ካላማዳርያ ዳታ ክንገብር። ክንዲ ኣየርን ኣብኡ እዩ ዘሎ እቲ ቆጽሊ፣ ቆጽሊ ሳዕርን፣ ሓራይ። መሊእና፣ ሕጂ ቆጽሊ ገለመታት ሳዕሪ ወቲፍና ድግድግ ኣቢልና ነእትዋ እታ ጎማ። ትኸይድ ምኻድ ከሊእና። እወ። ዳሕራይ ቧ። ኩሽኽ ኣሎ እንዶ። ኮበርታ እንዶ። ኮበርታ ናቲ ኮፍ ዝለሉ ቦታ ናይ ዳሕራይ ኣምፂና፣ ኮበርታ ኣምፂና፣ ኩሹኽ ኣምፂና፣ ናተይ ናትን ኩሹኽ ወቲፍና ንኸይድ ጀሚርና ማለት። ክልተ መፂኦም ሰላም ኣይበሉና፣ ገለ ኣይበሉና። ንሕና እስታይ እናበልና ወይ እንታይ ፀገም ኣለኩም ኣይበሉና። ትኽ ኢሎም ሓሊፎም። እንታይ ደኣ እዮም እዚኦም ዘይሓቱና? ብጾትና ስኻ ኮይኖምሲ እንታይ ኢኹም ተሸጊርኩም፣ እንታይ ኢኹም ዘይበሉና? ዘይበሉና። እወ፣ ትኽ ኢሎም ሓሊፎም። ሱቕ ኢሎም ሓሊፎም። ሱቕ ኢሎም ሓሊፎም። ታሕቲ ምስ ወጽ ሕጂ፣ ጽንሕ ኢሎም እባ ድሕሪ 5 ደቂቕ፣ 6 ደቂቕ ተኹሲ። ኣብቲ ታሕቲ ሓዊ ኸውን። ከመይ ቀኒኹም ዝኸበርኩም ተኸታተልቲ? ምስጉን ዘርኣየ ኣብ ኤርትርያ ሚድያ ኔትወርክ ፈራዳይ ሾው። ምስ ዶክተር ተኸስተ ፈቓዱ ነካይዶ ዘለና ቃለ መሕተት መበል 14 ክፋሉ በጺሑ ኣሎ። ኣሶሲየት ፕሮፌሰር ዶክተር ተኸስተ ፈቓዱ ካብ ናቕፋ ናብ ኣስመራ እትብል መጽሓፉ ብእንግሊዝኛ እኳ ቅድም ኣቢላ ተጻሒፋ እያ፣ 7 8 ዓመት ኮይኑ ካብ ትጽሓፍ፣ The Roads to Asmara 1984 1981 ትብል ኣላ። ኣብ ዕላል ኣቲና ንብለኩም ዘለና፣ ኣብ ትረኻ ኣቲና ኣለና። እታ መጽሓፍ ከተንብብዋ ኣብዚ ቀረባ ግዜ ተሓቲማ ንማሕተም ንዕዳጋ ትወርድ ትኸውን፣ ናብ ንዕዳጋ ንተኸታተልቲ ትቐርብ ትኸውን። ሽዑ ጽቡቅ ጌርኩም ክትከታተልዋ። ዶክተር ተኸስተ ፍቓዱ፣ ሕጂ እውን እንኳዕ ደሓን መጻኻ እሞ። እንኳዕ ደሓን ጸናሕካ። እወ፣ ብርእይቶታት ክጅምር፣ ንዓኻ እኳ ጽቡቕ ናእዳ ጥራይ እዩ ዘሎ፣ ንዓይ ግን ዳርጋ ደሓን ከም ዝበልካ ዝተባህለኒ ከም ዝበልካ እዩ። ዶክተር ተኸስተ ፍቓዱ ንኸቢድ መውጋእቲ ክስዋእ እዩ ዝበልካዮ፣ ህይወት ዘሪኡ እዩ ዝመልሰልካ። ኣብቲ ግዜ እቲ ሓኪም ቦጦልን ዝነበረ ሓደ ተዋዛያይ፣ ስዉእ እንተንሰደሉ እውን እንተንልእከሉ እውን ህይወት ምዘርኣሉ ኢሉና ዝበለ ተመስገን ጸጋይ እዩ። ብድሕሪኡ፣ I hope ናይ ውቃዕ እዚ ከተዘንትወልና። ከተዘንትወልና፣ ናይ ዶክተር ተኸስተ ርእሲ ከቢድ እዩ፣ ሓያል እዩ እዩ ዝብል። እዚኣ ተዘንትያ እያ፣ ብዝኾነ ዘይተኸታተላ ክኸውን ይኽእል እዩ። ኣዘንቲናያ ኢና። እወ። ካልእ ዶክተር ተኸስተ ፍቓዱ፣ ኦኬ፣ ናብታ ናተይ ክመጽእ። ኣታ ዘርኣይ ይብለኒ ኣሎ፣ ምስጉን ዘርኣይ ማለት እዩ። ኣታ ዘርኣይ፣ እታ መጽሓፍ ኣበይ ክትግዛእ ትኽእል ሓብረና እንዶ፣ ዘረባ ሰብ ትሰምዕ እንተኾይንካ። እሰምዕ፣ ምናልባት ብዙሕ ግዜ ርእይቶ ሂቡ ኸውን፣ ኣነ ኸዓ ኣይረኣኽዎን ኸውን እቲ ርእይትኡ። እሰምዕ። እታ መጽሓፍ ግን ከም ዝገለጽኩልካ ገና ኣብ ማሕተም ኣላ። እታ ናይ እንግሊዝኛ እንተ ደሊኻ ግን፣ The Roads to Asmara ኣብ ጉግል ኣላ ድያ? ኣብ ኣውገት። ኣብ ኣውገት ክትረኽባ። ኣውገትን ካልኦት ኣብ መጽሓፍቲ። ክትረኽባ ትኽእል ኢኻ። ተኸታተልና፣ የቐንየልና ንርእይቶታትኩም። ናባኻ ክመጽእ። ኣብ መእተዊ ምዕራፍ 12 ኣብዛ መጽሓፍ ንብላ ዘለና፣ ካብ ናቕፋ ናብ ኣስመራ፣ እቲ ናይ 1977 ምሕራር ከተማ ኣፍዓበት ንከተማ ኸረንን ንወደባዊት ከተማ ምጽዋዕን ንመጥቃዕትታት ቁልዓት ገይርወን። ትረኻኻ ትጅምር፣ ከተነጻጽር ዲኻ ደሊኻ? ሕቶ እዩ። ከምቲ ተኸታተልቲ መደብና ዝብልዎ ዘለዉ እውን፣ እታ መጽሓፍ እኳ ብእንግሊዝኛ እያ ተጻሒፋ፣ እቲ ትረኻ ካብቲ መጽሓፍ ንላዕሊ ስለ ዝጥዕም፣ ከም መርዑት እናተማዕደወ ዝኸይድ ናይ ዝተፈላለየ እዋን መጥቃዕቲ፣ ከተብርሃልና፣ ናይ 1977፣ ናይ 1988 ታሪኽ ኣዘንትወልና ይብሉኻ ኣለዉ እሞ፣ ብኸምኡ ዶ ንጀምር? ሕራይ። ናይ 77፣ 78 ብዙሕ ተመሳሳሊ ኣለዎ። ብደረጃ ግን ይፈላለዩ። እቲ ናይ 77 መጥቃዕቲ ንኸረን ገጽና ኢና ኸይድና። ንኸረን ኣቃሊዕዋ። ምኽንያቱ ኣፍዓበት ከሎ ከረን ዳርጋ ኣፍዓበት ይከላኸለለይ ዝብል ስታይ ነይርዋ። ኣፍዓበት ምስ ተታሕዘት ግን ከረን ቁሉዕ ኮይኑ። ምጽዋዕ እውን ብተመሳሳሊ ቁሉዕ ኮይኑ። ስለዚ ብክልቲኡ ወገን ብምብራቕ ይኹን ዋላ ብምዕራብ ይኹን ናይ ኣፍዓበት ዳርጋ ቁሉዕ ኮይኑ ማለት እዩ። ስለዚ ኣብ 77 ናብ ከረን ገጽና ኢና ኣድሂብና። ኣብ 88 ግን ናበይ ገጽና ከም ነድህብ ንጹር ኣይነበረ። ግን ኩሉ ተጋዳላይ እንታይ ድብል ዝሓስብ ነይሩ? ንኸረን ገጽና ኢና ሕጂ እውን ከምቲ ናይ 77 ዝብል ኣረኣያታት እዩ ነይርዎ። ግን ብሓፈሽኡ እንድሕሪ ክንሪኦ ኮይንና ንባጽዕ ወይ ንሰምሃር ቁሉዕ ነይሩ፣ ንሰንሒት እውን ቁሉዕ ነይሩ ማለት እዩ። ስለዚ ንክልቲኡ ወገን ዓቢ ዓወት እዩ ነይሩ ማለት እዩ። ስለዚ ብክልቲኡ ከነናጻጽሮ ከለና ብከምዚ ክንሪኦ ንኽእል። ንክልቲኤንሲ ኣስጋኢት ነይሩ። ንባጽዕ ይኹን ንኸረን ይኹን ንክልቲኡ ኣስጋኢ ነይሩ ማለት እዩ። ስለዚ ብከምኡ ማለት እየ ኣነ ድሕሪ ኣፍዓበት ክልቲኤንሲ ዝባነን ቀሊዐን ዓይነት እዩ። ዝባነን ቀሊዐን ዓይነት እዩ። ሕጂ እቲ ንግስግስ ኣለና፣ እቲ ገስጋስ ናይ ሰራዊት፣ ናይ ህዝባዊ ግንባር ሰራዊት ገስጋስ ናብ ከረን ኣቐዲምኩም ከምቲ ዝኾነ ሰብ እውን ዝትንበዮ ብቐጥታ ነቲ ደድሕሪ ኣፍዓበትሲ ከረን ዝብል መፅእ ኣተሓሳስባ ኣሎ። ተጋዳላይ እውን ከምኡ እዩ ዝሓስብ፣ ናበይ ከም ዝኸይድ ይሓስብ እዩ። ኣብ ዝተፈላለየ ቦታታት ዝነበረ ሓይልና ንመጥቃዕቲ ብኣሃዱታት ደረጃ ብኸመይ መንገዲ ንከተማ ከረን ተጸጊዑ እቲ ጉዕዝኡ? እወ፣ ሕጂ እቲ መስሓሊት ምስ በጻሕና፣ ማለት ግንባር ናቕፋ ምስ ፈረሰ፣ ኣፍዓበት ሓራ ምስ ወጸት፣ ናደው ምስ ተደምሰሰ፣ ድሕሪኡ ገለ ቁሩብ ዕረፍቲ ወይ ዳግመይ ምውዳብን ምትዕርራይን ድሕሪ ምግባር ንከረን ገጽና ኢና ቀጺልና። ሕጂ እቲ ብወገን መስሓሊት ነበረ፣ ብሮራ መንሳዕ ነበረ፣ ከምኡ እውን ብሩባ ዓንሰባ ከባቢ ነበረ። ንከረን ተጸጊዕዋ እዩ፣ ጸባብ ገጹ ንገንፈሎም፣ ካብ ገንፈሎም ንጸባብ ገጹ ተጸጊዑ ማለት እዩ። እዚ ሕጂ ኣብ መጋቢት 28 ኣብ ኣፍ ደገ ከረን በጺሑ ማለት እዩ። ብወገን ሓልሓል ዝነበረ እውን ሽዑ ንመጥቃዕቲ ነቲ ኣብ ሓልሓል ዓሪዱ ዝነበረ ጸፊዑ ፋሕ ብትን ኣትዩሉ። ድሕሪኡ ኣብ ማዝያ፣ ባሕቲ ማዝያ እቲ መጥቃዕቲ ዝወሰዶ፣ ኣብ ድሕሪ ሓሙሽተ መዓልቲ ገጹ ከኣኒ ክፍለ ሰራዊት 61 ብጥንቁላሓስ ገይሩ ውሽጢ ከረን ኣትዩ። ውሽጢ ከረን ኣብ ማእከል ሹቕ ኣትዩ ማለት እዩ። ስጋብ ገዛ ወረቐት እውን ቀጺሉ። ናይ ኮማንዶ እውን ብጁፋ ኣትዩ፣ ብላዕላይ ከረን ወገን ማለት እዩ። ብኡ ኣትዩ፣ ላዕላይ ከረን ኣትዩ፣ እሱ እውን ኣብ ውሽጢ ከረን ኣትዩ ማለት እዩ። ስለዚ ኣብ ውሽጢ ከረን፣ ኣብ ጽርግያታት ናይ ከረን ውግኣት ይካየድ ነይሩ ምስ ጸላኢ ማለት እዩ። ሕጂ እቲ ብጸባብ ዝግስግስ ነበረ ሰራዊትና ብርቱዕ ተቃውሞ ብመካናይዝድ ኣሃዱታት ስለ ዘጋጠሞ ንውሽጢ ከረን ክኣቱ ኣይከኣለን። ብኡ ምኽንያት እቲ ውሽጢ ከረን ነበረ ከዝልቕ ናይ ግድን ነይሩ። ስለዚ ኣብኡ ገለ መውጋእትን መስዋእትን ኣብቲ ውሽጢ ከረን ኣጋጢሙና እዩ። ሕጂ ሲ ክስታይ ማለት እዩ። ንሳቶም ንኣብነት እዚኣ ኮማንዶ ብጁፋ ኣቢሉ ኣትዩ። እንዳ 61 እውን ኣትዩ። ውሽጢ ኣትዮ። እቲ ብመስሓሊት ክመጽእ ዝኸኣለ ምስ ተዓግተ ግን ምርጫ ኣይነበሮምን። ምርጫ ኣይነበሮም። ክወፁ ጥራይ ነይሩ። ክወፁ ጥራዮም ኣዝሊቖም። ስለዚ በብቲ ዝነበርዎ ዝኣተዉ ብኡ ዝሊቖም ማለት እዩ። ኣብኡ ዲኻ ንወዲ ታልከ ረኺብካዮ? እወ፣ ሕጂ ካብቶም ኣብ ውሽጢ ወዲ ታልከ መራሕ ጋንታ እዩ ነይሩ ሽዑ። ኣባልና ከዓ ነይሩ፣ ባል ሕክምና እዩ ነይሩ። ግን ዳሕራይ ምስ 61 ኣትዩ ማለት እዩ። ኣብ 61 ተመዲቡ ማለት እዩ፣ ካባና ምስ ከደ። ስለዚ ኣብ ውሽጢ ከረን ተወጊኡ፣ ከብዲ እዩ ተወጊኡ፣ ከብዱ ደጊፉ እዩ ወፂኡ። ማዕናጡ ወፂኡ። እወ፣ ማዕናጡ ወፂኡ፣ ደጊፉ ወፂኡ። እወ። ምስ ወፀ እዩ መጥባሕቲ ገይሩ። ሕጂ ድሕሪኡ እቲ ኮሎስቶሚ ስለ ዝነበሮ፣ እዚ ናይ ቀልቀል መውፅኢ ተገይሩሉ ስለ ዝነበረ፣ ምሳና ንውሕ ዝበለ ግዜ ጸኒሑ ነይሩ ማለት እዩ ብሕክምና። ከዛ እየ ረኪበዮ። እቲ ዛንታ ዘዘንትዎ ዘለኹ እውን እሱ እዩ ዘንትለይ። መብዛሕትኡ እቲ ናይ ውሽጢ ከረን፣ ገዛ ወረቐት፣ ላዕላይ ከረን፣ ውሽጢ ከተማ ዝነበረ ወታደራዊ ኩነታት ወይ መጥቃዕትታት ንወስዶ ነበርና። እሱ እዩ ብሰፊሑ፣ ዋላ ናይ ስውኣት ከይተረፈ ንፈልጦም ሰባት እውን ሓቢርኒ ማለት እዩ። በዚ ዕምቆት ማሕሙድ ታልከ ወይ ወድ ታልከ ጽቡቅ ገይሩ ገሊጹለይ። ሓር ኣብዚ ቀረባ ግዜ ዓቢ ኣመሓዳሪ ኮይ ብየቱ እውን ኣሎ። ኣመሓዳሪ ስጋብ ዝቀረባ እዋን ነይሩ። ሕጂ እኳ ብርግጽ ኣብዚ ኣሎ ክብል ኣይክእልን፣ ግን ስጋብ ዝቀረባ እዋን ኣብኡ ነይሩ። ከምኡ እዩ። ከምቲ ሓደ ትርኢቶ ዝሃቦ ናይ ቦጦሎኒ ሓኪም ኮይኑ፣ ድሕሪ ኣብ ኢድካ በጺሑ ሲ ጥዕዩ ክነብር ይኽእል እዩ። ስለዚ ይነብር ኣሎ ወታልከ። እንታይ እየ ደልየ ብድሕሪኡ ክፈል እዚኣ ምስ ኣጋጠመት ንድሕሪት ኢና ክንወፅእ ዘለና ክንምለስ። እቲ ዳግመ ውዳብን ከመን ከመን ከመይ ነይሩ ዳሕራይ ብድሕሪኡ? ሕጂ እቲ ምስ ኣዝለቕና ግንባር ሓልሓል ቦትኡ ተመሊሱ ማለት እዩ። ግንባር ሓልሓል እቲ ግንባር ናይ ብመስሓሊት ዘጥቅዕ ነበረ ከዓኒ ተመሊሱ ግንባር ከረን ናይ መስሓሊት ማለት እዩ። ስጋብ ሩባ ዓንሰባ ዝዝርጋሕ ስለ ዝነበረ ግንባር ሩባ ዓንሰባ ተባሂሉ፣ እቲ ሓደ ኸዓ ሮራ መንሳዕ። ስለዚ እቲ ናይ ከረን ዳሕራይ ንፅውዖ ብጠቕላላ ከረን ዝበልናዮ ሰለስተ እዩ መጀመርያ ቆይሙ ማለት እዩ። ሰለስተ። ማለት ሮራ መንሳዕ፣ እቲ ናይ መስሓሊት ከዓ ናይ ከረን የማን ፀጋም ማለት እዩ። እቲ ከዓ ስጋብ ሩባ ዓንሰባ ዝርጋሕ ስለ ዝነበረ፣ እወ፣ ሰለስተ። ብውን ፀላኢ ስታይ ይገብር ስለ ዝነበረ ኣብ ሰለስተ። ዳሕራይ ግን እቲ ናይ ሩባ ዓንሰባ መስሓሊት ካልእን ካልእ ተደሚሩ ግንባር ከረን ኣቑሙ፣ ግንባር ሓልሓል ከዓ ተካልእ። ክልተ ግንባራት ቆይሙ ማለት እዩ። ሕጂ ኣብዚ ጠጠው ኢሉ ማለት እዩ። ድሕሪኡ እቲ ዕብድብድ ናይ ሜንሽሙ እዩ ዝስዕብ። እወ፣ ብድሕሪኡ እወ፣ ብዙሓት ክስታይ እግረ መገዲ ሕትት ከብለካ ብዙሓት ምሩኻት ነይሮም፣ ውግኣት እውን ነይሮም ኣብቲ ግዜ እቲ። እወ። ናህና እንድዩ ነቶም ናይ ጸላኢ ውግኣት፣ ስውኣት ወይ ምዉታት፣ ብጌጋ ኣሪመ ኣለኹ። መን እዩ ዝከናኸኖም? መን እዩ ዝኣልዮም? እወ፣ ኣብ ኩሉ ቦታታት መጥቃዕትታት ንወስዶ፣ ምሩኻት ኣለዉ፣ ምዉታት ኣለዉ፣ ውጉኣት እውን ኣለዉ። ሕጂ ኣብ ናይ ሓልሓል ነበረ፣ ሕጂ እቲ ብብዝሒ ምዉታት ነይሮም፣ ብብዝሒ ምሩኻት ነይሮም፣ ብብዝሒ ውጉኣት ነይሮም። ሕጂ እቲ ውጉኣት እቶም ከበድቲ መውጋእቲ ዘጋጠሞም፣ ንኣብነት ከምቲ ናይ ከረን 77 ጠቒሰ ነበርኩ፣ ስጋብ 546 ውጉኣት ከቢድ መውጋእቲ ነበሮም፣ እቲ ክፍሊ ክሕክሞም ተወሲኑ ማለት እዩ። እቲ ቀሊል ግን ሕክምና ናይ ክፍሊ ሓለዋ ሰውራ ናቱ እኹል ሕክምና ስለ ዘለዎ፣ ልክዕ ከም ንኡስ ሆስፒታል ገርና ኢና ቆይምና እቲ ናይ ሓለዋ ሰውራ ምሩኻት ተባሂሉ። ስለዚ እሱ ወስዶም ነቶም ቀለልቲ ውጉኣት ማለት እዩ፣ ቀለልቲ መውጋእቲ ዘለዎም። እቲ ናይ ክፍሊ ሓለዋ ሰውራ ሕክምና እዚ እዩ፣ እሱ ይኣልዮም። እሱ እዩ ኣለይ መለይ ዝብሎም ማለት እዩ። እወ። እቲ ከቢድ ግን ወይ ኣብኡ ከይድና ንሕክሞም ወይ ኣብቲ ተፈሊሉ ቦታ ንሕክሞም፣ ገለ ገለ እውን ናብ ሕክምና፣ ኣብቲ ማእከላይ ሕክምና ከይዶም ይሕከሙ ማለት እዩ። ከምዚ እቲ ኣተሓሕዛ ናይ ምሩኻት ሕክምና። እዚ ኩነታት እዚ ምስ ተጀመረ ደርጊ ዕብድብድ ከም ዝኣተዎ ብፍላይ መንግስቱ ኣብቲ መጽሓፍካ ጠቒስካ ኣለኻ። እወ። ሕጂ መርኣያ ናይቲ ዕብዳኑ ዕብድብዱ እንታይ ነይሩ? ሓደ እቲ ቅድሚ ኩሉ ዝበሎ ሽዑ እቲ ዘገርም እቲ ሕቶ ንሕና ነጥፍኣዮም ዶ ወይስ የጥፍኡና ዝብል፣ እንታይ ሽሙ መደረ መደረ ኣስሚዑ። ዓቢ መጋባእያ ከምኡ ኢሉ። ኣዎ። ዓቢ መጋባእያ ኣዎ። ብወግዒ ከምኡ ኢሉ። ብወግዒ። ብወግዒ እቲ ሕቶ ንሕና ነጥፍኣዮም ዶ ወይስ ንሳቶም የጥፍኡና? እወ። ካብ ሓዴናስ ክልቴና ክጠፍእ ኣሎ እወ። ዓይነት እወ። እቲ ባህሉ ነይሩ። እንተዘየጥፊናዮም ሲ ክንጠፍእ ኢና። እወ። እንተዘየጥፊናዮም ክንጠፍእ ኢና። ኢና። እወ። ዓይነት እቲ እወ። እታ ካልኣይቲ ድማ፣ ሽዑን ሽዑን ምስቲ ዝነበረ፣ ጭንቀት፣ ዝበሎ ክኸውን ይኽእል እዩ። ህጹጽ ኣዋጅ እውን ኣዊጁ ሽዑ። ህጹጽ ኣዋጅ፣ ኣዋጅ ናይ፣ እዋን እቶ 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 ክንብሎ ንኽእል። ሕጂ እቲ ቀንዲ፣ ኣብቲ ኣዋጅ ስታይ ዘስፈሮ እንታይ እዩ? ካብ ገማግም ባሕሪ 15 ኪሎ ሜትር ክርሕቕ ኣሎ እቲ ህዝቢ። እቲ ህዝቢ ካብ ገማግም ባሕሪ። ክድብድቦ ስለ ዝኾነ፣ ምቁጽጻሩ፣ መታን፣ ክጥዕሞ ኢሉ ነቲ ህዝቢ ካብኡ ክርሕቕ ኣሎ፣ ካብኡ ተደሪሑ ውሕስነት የብሉን ዝብል ኣዋጅ እውን፣ እዚ እቲ ካልኣይ መሪር፣ ኣብ ልዕሊ ህዝቢ ዝኣወጆ እዩ ነይሩ ማለት እዩ። ካብ ባሕሪ ክብል እንከሎስ ነቲ ገማግም ባሕሪ። ገማግም ባሕሪ ዘሎ ኩነታት እዩ። ምስቲ ከምቲ ኣብቲ ክስታይ ዝጠቐስካዮ ንባጽዕ እውን ክመጹና እዮም እንድሕሪ በዚ ጀሚሮምሲ ክኣትዉና እዮም ዝብል ገምጋም ስለ ዝነበሮ ንዕኡ እውን ንምክልኻል እወ። ክኸውን ይኽእል። እዚ እውን ኣይተርፎን እዩ። እሱ እውን ኣይተርፎን። ኣይተርፎን እዩ ዓይነት ስምዒት ስለ ዘሕደረሉ ካብ ገማግም ባሕሪ ሰብ ክርሕቕ ኣለዎ። ክንደይ? 15 ኪሎ ሜትር። ሕጂ 15 ኪሎ ሜትር ኣበይ ይበጽሕ ክትግምግም ትኽእል ኢኻ። እቲ እዋን ድዩ ሽዑ ናይ ሽዕብ፣ ክስታይ ዝነበረ? እወ፣ ሕጂ ናይ ሽዕብ መዓስ ይመስለካ እቲ ኣብቲ መጽሓፈይ ታሽዓይ ወራር ኢለዮ ዘለኹ። ታሽዓይ ወራር ኢለዮ ዘለኹ። ኣነ ታሽዓይ ወራር ኢለዮ። ምኽንያቱ ኩሉ ገምጊመ እቲ ኩነታት ታሽዓይ ወራር ኢለዮ። ምስኡ እዩ ተቐልቂሉ ሕጂ እቲ ምስቲ ዕርዳን፣ ወታደራዊ ስጉምታት ዝወስዶ ነበረ። ምስኡ እዩ እቲ ተርእዮ። ሕጂ ቅድሚ ናይ ሽዕብ ምዝራብና፣ እንታይ እቲ ታሽዓይ ወራር? እወ፣ ኣነ ሕቶ ኣለኒ ድዩ? እወ። መጀመርያ ወራር ድዩ ዝብል ሕቶ እዩ ዘለኒ። ሕራይ። ከመይ ኢሉ እዩ ወራር ተባሂሉ? እቲ ተበግሶ ናይ ህዝባዊ ግንባር ዶ ኣይኮነን? ሕጂ ወይስ ኣብቲ ውሽጢ ተበግሶ ካልእ ዝተፈጥረ ኩነታት እዩ? I don't know። እስኻ ከተብርሃለይሲ፣ ሓተን ሕቶይ ረዲእካያ ኣለኻ። ወራር ድዩ? ታሽዓይ ወራር ድዩ? ብቁጽሪ ዲኻ ትኸይድ ዘለኻ? ሓደ። በቲ ኣብቲ ቅድሚ ሕጂ እውን ከም ሕቶ ሻምናይ ወራር ኢልና ተዛሪብና ስለ ዝነበርና፣ ወራር ድዩ? ከመይ ኢሉ እዩ ወራር ዝኸውን? ምኽንያቱ እቲ ተበግሶ ናይ ህዝባዊ ግንባር ዶ ኣይኮነን? ደጊመ ሓተካ ኣለኹ። ሕራይ፣ እወ፣ እቲ ታሽዓይ ወራር ዝበልኩሉ ምኽንያታት እንታይ እዩ? ናተይ ገምጋም፣ ምኽንያቱ ኣብ ውሽጢ ነይረ እቲ እወ። እወ፣ ኣብ ውሽጢ እቲ ኣፍዓበት ወይ ኣብ ውሽጢ እቲ ኩነታት፣ ስለ ዝነበርኩ፣ ኩሉ ነገር ገምጊመሲ፣ እዚስ ታሽዓይ ወራር እዩ። ሻምናይ ወራር ኢልና፣ ድሕሪኡ ዝመጸ ታሽዓይ ወራር እዩ። ህዝባዊ ግንባር ታሽዓይ ወራር ኣይበሎን። ግን ክንግምግሞ ከለና፣ ኩሉ በቲ መዳይ፣ ብኩሉ መዳይ ዕብድብድ ስለ ዝኣተዎ፣ እቲ ሰራዊት ካበይ ኣምጺእዎ? ቅድሚ ኩሉ እቲ ኣብኡ ዝነበረ ሰራዊት ዳግማይ ምውዳብ ገይርሉ። ኦኬ። እቲ ተደፊኡ ነበረ። ካልኣይ፣ ካብ ከባቢ ተሰነይ፣ ተሰነይን ከባቢ ተሰነይን፣ ኣቕርደትን ከባቢ ኣቕርደትን፣ ባረንቱን ከባቢ ባረንቱን ዝነበረ ሰራዊት ኩሉ፣ ስጋብ ዓልደርለ ንበሎ፣ ኩሉ ንመስሓሊት ይምጽእዎ፣ ግንባር ከረን ኣምጽእዎ። ሓደ፣ ካብ ኢትዮጵያን ካብ ውሽጢ ኤርትራን ድማኒ ናብ መስሓሊት ኣምጽእዎ ወይ ድማ ናብ ግንባር ከረን ኣምጽእዎ። እወ። እዚ ኩሉ ንርኣዮ። ኩሉ ስሒቡ እዩ ዘምጽኦ ዘሎ። ስሒቡ እዩ ዘምጽኦ ዘሎ። እወ። ካልእ ካብኡ ዝገደደ ብምብራቕ መጺኡ፣ ብጎላጉል ካብ ባጽዕ፣ ዘምጽኦ እቲ 102ኛ ዝበሃል፣ ኣየር ወለድ፣ እሱ ንዝክሮ ተኾይንናሲ ኣብ ሰሜናዊ ምብራቕ ሳሕል ብሄሊኮፕተራትን ብገለን ብገለን ዘውረዶ ሰራዊት ካብ ኣስመራን ካብ ኣፍዓበትን ናብኡ ዘውረዶ ሰራዊት እግረኛን ኮማንዶን እዩ ነይሩ። እግረኛ ኮማንዶ። ኮማንዶ። እቲ ኮማንዶ 102 ዝበሃል ኣርባዕተ ብርጌድ እዩ ወሪዱ። ኣብኡ ምስ ተሳዕረ እውን ኣበይ ኣምጽእዎ? ኣፍዓበት እዩ ኣምጽእዎ። ናብ ግንባር ናቕፋ ንበሎ፣ ናብኡ እዩ ኣምጽእዎ። ኣብ ናደው እዩ ኣምጽእዎ። ኣብኡ እውን ኣይከኣለን። ዋላ ጠቒሰ ነይረ፣ እቲ ኣዛዚ ነበረ ሽዑ ተስፋዬ ሃብተማርያም እዩ ነይሩ። ተስፋዬ ሃብተማርያም ነይሩ። ብሪጌደር ጀነራል እዩ ነይሩ ሽዑ። ተሰሊሙ እውን ኢልና ጠቒስና ኢና ሽዑ። ዋላ ሰዓር እምበር ተሰሊሙ። እዚ ሕጂ ካልእ ኣዛዚ እዩ። ካልእ ኣዛዚ እዩ። ነዚ ዝእዝዝ ነበረ ተመስገን ገመቹ እዩ። ተመስገን? ብሪጌደር ጀነራል ገመቹ። እዋ። ተስፋዬ ሕጂ ኣብቲ ማእከል እዚ እዩ ኣትዩ። ብሪጌደር ጀነራል ተስፋዬ እዋ። ንዑ ረኪቡ ኣትዩ። እዚ እዩ ሕጂ ሒዝዎ መፅዩ። ተመስገን ገመቹ ነቲ 102 ምኩር ዝኾነ ኣብ ብዙሕ ውግኣት ዘምክሮ ዝነበሮ እዩ እዚ ማለት እዩ። ኦኬ። ስለዚ እዚ ሓደ ቤናይ መፅዩ ብጎላጉል። ብጎላጉል መፅዩ። በዓል ሸባሕ ገይሩ፣ ሽዕብ ገይሩ ንመንሽሙ ተፀጊዑ ማለት እዩ። እወ። ንኣፍዓበት። ካልኣይ ምስኡ ካሳ ጨመዳ ናይ መካናይዝድ ኣሃዱ እዩ። እሱ እውን ዕለት 11 ካብ ባፅዕ ተበጊሱ። ካብ ባፅዕ ተበጊሱ ብሸባሕ ገይሩ፣ ሽዕብ ገይሩ ንመንሽሙ ዕለት 14 ተፀጊዑ። ሕጂ እዚ ኩሉ ንርኣዮ እቲ ድላዋት ዝገበሮ ሓደ ብዝሒ ሰራዊት 10 ክፍለ ሰራዊት እዩ ኣሰሊፉ። 10 ክፍለ ሰራዊት። ኣፅዋር ደሓን፣ ምስ ናይ ካልኦት ወራራት መጣጠን ድዩ መጣጠን ቁሩብ ምግምጋሙ ኣሸጋሪ ይኸውን። እቲ ብዝሒ ሰራዊት ኢልና፣ ኣፅዋር ኢልና፣ እቲ ዕላማ ኸ እንታይ እዩ? ዕላማ ኣፍዓበት ተመሊስካ ሒዝካ፣ ናብቲ ናደው ነበሮ ተመሊስካ፣ ተተኻኣሊ እውን ንናቕፋ ምሓዝ ዝኣመተ እዩ ነይሩ። ስለዚ ከምኡ ስለ ዝነበሮ፣ ሓደ፣ ካልእ እውን ከም ኣዛዚ ዝሸሞ ሽዕኡ እንደገና ናይቲ ግንባር ወይ ናይቲ ኩነታት ንሓሰን እዩ። ብሪጌደር ጀነራል እዩ፣ ዳሕራይ ሜጀር ጀነራል ዝኾነ ንዕኡ ኣዛዚ ናይቲ ኩነታት ገይሩ መዲብዎ ማለት እዩ። ስለዚ ኩሉ ጠቓሊልካ ክትሪኦ ከለኻ ካብ ራብዓይ ወራር ሓምሻይ ወራር ኣይንእስን እዩ። ብብዝሒ ሰራዊት እንድሕር ኮይኑ ማዕረ ሻድሻይ ወራር እዩ። እወ፣ ተረዲእኒ እንድዩ። እንታይ እየ ዝብል ዘለኹ ኣነ? እንታይ ይግምት ኣለኹ? እዚ ኩሉ ዋላ ካብ መልሽሙ እዩ ተበጊሱ ኢልካኒ፣ ካብ ኩሉ ቦታታት ከዓ ኣልቂቑ፣ ካብ ኢትዮጵያ እውን ከይተረፈ ሰራዊት ኣምፂኡ፣ ስለ ዝገስገሰ ናብ መልሽሙ ነብሱ ክከላኸል ዶ ኣይኮነን? እዚ ይከላኸል ዶ ኣይኮነን? እቲ መጥቃዕቲ ናትና እዩ ነይሩ። ነጥቅዕ ነይርና ንሕና፣ ነጥቅዕ ኢና ነይርና። ንሱ ግን ይከላኸል እንዲ ነይሩ ዶ ወይስ እቲ ናትካ ገምጋም ካብ ምክልኻል ሓሊፉ ናብ ምጥቃዕ ክሰጋገር እዩ ነይሩ ዕላሙ? እቲ መደቡ እኮ ከምኡ እዩ። ስለምንታይ ብድሕሪት ትመጽእ ኣሎ? እወ። ክከላኸል ተኾይኑ ኣብ መስሓሊት ዓሪዱ ክከላኸል ነይርዎ። ሕጂ ግን ክንዩ እዩ ከይዱ። ብምብራቕ እንታይ ኣምጽኦ? ገና ክከላኸል ኣይኮነን? ኖ፣ ኖ፣ ክከላኸል ኣይኮነን። ንኣፍዓበት ክመልስ እዩ። ኣፍዓበት ክኣቱ ኮይኑ ብድሕሪት እወ። ገመቹ ዝመጽእ ነይሩ። ብሪጌደር ጀነራል ተመስገን ገመቹ። መካናይዝድ ኣሃዱ ድልዱል መካናይዝድ ፍሉጥ ዝኾነ እወ። ኣብ 78 ቀዳማይ ካልኣይ ወራር እወ። ደጎሊ ዘጥቅዕ ነበረ እሱ እዩ፣ ገመቹ እዩ ነይሩ። ልክዕ። እወ። ካብኡ እውን ንማዕሚደ ዝቐጸለ ንሱ እዩ ነይሩ ሽዑ። ስለዚ እዚ ክንድዚ ሓይሊ ብድሕሪ ዘምጽእ ስለምንታይ እዩ እንድሕር ኢልካ፣ ክልቲኦም ሓያላት እኮ እዮም። መካናይዝድ ኣሃዱ ሓያል፣ እወ። እቲ ሞቶ ሁለተኛ እውን ሓያል። ክልተ ሓያላት ብድሕሪ እንድሕር ምጽእ ኢልካ ሲ፣ እወ። ከመይ ጌርካ ኢኻ ክከላኸል ትብሎ? ኣፍዓበት ክኣቱ እኮ እዩ ሓሲቡ። እወ፣ ተረዲእኒ እንድዩ። ኣነ ክጣዓካ ኢለ ኣይኮንኩን። እወ። እቲ ኣነ ከም ኣምር ዝግምቶ ዘለኹ ከም ኣምር ናተይ። እወ። ሓደ ነገር ተበግሶ ክትወስድ ከለኻ ናትካ ተበግሶ መጥቃዕቲ እንድሕር ኮይኑ፣ ንዕኡ እቲ ተበግሶ ንኸበርዕን፣ ለምሳሌ ንኸረን ከይትተሓዝ፣ ሓይልታትና ክምጠጥ በፍዓበት ገይሩ ተቐልቂሉና ዝብል ገምጋም ስለ ዝወሰድኩ እየ። ተረዲኤ፣ እቲ ናትካ ኣሳምሽን ተረዲኤ ኣለኹ። ኣነ እኮ እቲ ውድብ ኣይበሎን። እወ። ኣነ ግን ናተይ ኣሳምሽን፣ ናተይ ገምጋም፣ እወ። ኩሉ ዓቕሚ ሰራዊት እንታይ ዝገበረ፣ ናቱ ዕላማ ገምጊመ፣ እቲ ኣማጻጽኡ ኣብ መወዳእታ ምንታይ ክበጽሕ ኣሚቱ፣ ነዚ ኩሉ ደሚረ፣ እወ። እየ ከምኡ ኢለ ናተይ ኣሳምሽን እምበር ናይቲ ውድብ እውን ኣይኮነን። እወ። ሒዝካዮ ከለኻ። ሒዝካያ ከለኻ እታ ጉዳይ ምስ ሓምሻይን ራብዓይን ወራር ተነጻጽር ኢኻ። ኣብቲ ጽሑፍካ ተነጻጽር ኢኻ። ሓደ ብዕላማ ተነጻጽር ኢኻ፣ ብኣሰላልፋ ሓይልታት ከምዚ ሕጂ ክትገልጸለይ ዘለኻ። ኣብ መወዳእታ ኸኣ ብውጽኢት እውን። ሕጂ እዚ እንታይ ደሊ ኣለኹ ኣነ? ብዕላማ፣ ብምስላፍ ሓይልታት፣ ኣብ መወዳእታ ፋይናል እቲ ሪዛልት ንብሎ ወይ ከዓ ውጽኢት፣ እንታይ ውጽኢት ፈጢሩ፣ ሕክምና እውን ተነጻጺሩ ምስዚ ከመይ ከይዱ፣ ከመይ ከይድልኩም ዝነበረኩም ናብኣ ዶ ንእቶ? እወ፣ ሕጂ ቅድሚኣ ግን እታ ብጎላጉል ክመጽእ ከሎ ኣፍዓበት ነይረ ኣነ። ብጎላጉል እመጽእ ኣሎ 102 ዝብል ወረ ክትውረ ከላ ኣፍዓበት ነይረ። ካብ ኣፍዓበት እቲ ኩነታት ጽንኩል እውን ነይሩ። ምኽንያቱ ንዓና ብዘይሓሰብናዮ ስለ ዝመጸ ካበይ ኣምጺእና ኢና ሰራዊት ከነጥቅዕ? እወ፣ ካብ ግንባር ከረን ስሒብና ሰራዊት ኢና ነቲ ገማግም ምብራቕ ዝሕዞ ዝስታይል ነበረ። ሽዑ እውን ኣዛዚ ግንባር ኣብቲ ገማግም ንምብራቕ ናይ ኣፍዓበት ንዝመጽእ ዘሎ ኣብቲ ተረተር ኣብኡ ኮይኑ እዩ ዝከታተሎ ነይሩ። ሰራዊቱ እውን ኣብ ታሕቲ ወሪዱ ይጽበዮ ነይሩ። ዳሕራይ ወሪዱ እውን ኣጥቂዕዎ ነቲ 102። እቲ 102 ክግስግስ ኣይከኣለን። ነቲ ጻምእ ክጻወሮ ኣይከኣለን። ጥሜት ክጻወሮ ኣይከኣለን። ሽዑ ሰራዊትና እውን ኣብኡ ደምሲስዎ። ስለዚ እዚ ኩሉ ደሚርካ ክትሪኦ ከለኻ ኣፍዓበት ነይረ ኩሉ ገምጊመዮስ። ውጹ ክበሃል ከሎ እታ መጥባሕቲ ኣሃዱ እውን ኣብኡ ነይራ ሽዑ። ናይቲ ድኻም ነበራ፣ ገለ ነበራ፣ ናይ ዶክተር ወረደ ነይራ፣ ሓድሽ ሃይለ እውን ምስኡ ከም ሓጋዚ ነይሩ። ክልቲኦም ኣብኡ ረኺበዮም። የዕርፉ ተባሂሎም ሕሩድ ተሓሪዱ፣ ምኽንያቱ ናይቲ ላዕልን ታሕትን ድኻምን ደብዳባት ነፈርቲ ዘጋጠሞም፣ መስዋእቲ ዘጋጠሞም፣ ንብረቶም ዝዓነወ፣ ንኩሉ ተገምጊሙ የዕርፉ ተባሂሎም። ረኺበዮም ሽዑ። ሽዑ እዩ ጸላኢ መጺኡ። ኣይበልዕዎ ይሰተይዎ ድማ እሱ ገልጠምጠም እናሉ ውጹ ተባሂሎም ብኣዛህራ ገሮም ንዒን ገጾም ወጺኦም ማለት እዩ። እወ፣ እታ ናይ ወረደ ሃይለ ሕጂ፣ እወ፣ ሕጂ እሳ ድሕሪ ኩሉ ርኢኻ ኣመጻጽኣ ናይ ጸላኢ ኹን ካልእ ኹን ኩሉ ገምጊምካ ከምኡ ኢኻ ክትብል ትኽእል። ሕጂ እቲ ናይ ሕክምና ኣብቲ ግዜ እቲ ናይ ኩሉ ገምጊምና እቲ ናይ ሓልሓል ነበረ እውን ኣብ መጥቃዕቲ ስለ ዝኣተወ ተወሳኺ መጥባሕቲ ኣሃዱ ሂብና ኢና ሽዑ ስለ ዝጠለበ። ኣብዛ ግዜ እዚኣ መጥቃዕቲ ንፍጽመሉ ነበርና ወይ ጸላኢ ከጥቅዕ ላዕልን ታሕትን ዝብለሉ ነበረ። እዚ 102 ብምብራቕ ዝመጸሉ ነበረ። ሽዑ ነበረ ሕክምና 12 መጥባሕቲ ኣሃዱ በጺሐን ነይረን። 12 መጥባሕቲ ኣሃዱ። ክልተ ናይ ግንባር ሕክምና። እወ፣ ናይ ዛራን ኣብ ናቕፋ ከኣኒ። ስለዚ ክልተ ናይ ግንባር ሕክምና። ሕጂ ምስ ሻዱሻይ ወራር ከተነጻጽሮ ከለኻ ሰለስተ ናይ ግንባር ነይሩና። ሕጂ ሓሊበት ነይሩ፣ ናቕፋ ነይሩ፣ ዛራ ነይሩ። ኣብ ሻዱሻይ ወራር። ግን ሸሞንተ መጥባሕቲ ኣሃዱ ጥራይ ነይረንና ዝገላበጣ። ኣብዚ ግን 12 በጺሐን ምስ ምምጣጡ። ክልተ ናይ ግንባርን 10 ናይ መጥባሕቲ ኣሃዱን ሕሰቦ። ካብ ናይ ሻዱሻይ ወራርሲ ብምንታይ ይንእስ? ኣብ ገሊስ ወረዳ 30 ካብ ሚእቲ ወሲኹ። ወሲኹ እቲ ሓይሊ፣ እወ። ስለዚ እቲ ናይ ሕክምና ሕጂ እዚ ኩሉ ርኢኻ፣ ርኢኻ እንታይ ሽሙ ሕጂ እቲ ብዝሒ መውጋእቲ ኣነ ምስቲ ናይ ሻድሻይ ወራር ኣይተወዳድር፣ ምስ ናይ ሰላሕታ ኣይተመጣጥኖን ኢኻ። ግን ምስተን ካልኦት ወራራት ነበረ፣ ንሳልሳይ እውን ኣይተወዳድሮን ኢኻ። ግን ምስ ናይ ራብዓይን ሓምሻይን ኣጸቢቕካ ተወዳድሮ ኢኻ። ምስ ሻድሻይን ምስ ሻውዓይን ምስ ሻሙናይ ግን ኣይወዳደርን ነይሩ እዚ ወራር እዚ ኢለየ ደለኹ፣ ታሽዓይ ወራር ኢለየ ደለኹ። ስለዚ ብኸምዚ ኩሉ ገምጊመ ሲ ኣብኡ እትየ እምበሪ፣ ተረዲኡኒ። እወ፣ ጽቡቕ ኣላ። እቲ ክበርሃሉ ነቲ ሰብ፣ እቲ ዕላማ ኣነጺርካለይ ኣለኻ። እቲ ዕላማ ክከላኸል ጥራይ ዘይኮነሲ፣ ኣብ መወዳእትኡ እውን ሓይሊ እንድሕር ረኺቡ ኣፍዓበት ተቆጻጺሩ በፍዓበት ገይሩ እንደገና ክግስግስ ኩለን ከምልሰን እውን ንድሕሪት ክመልሰና ከምቲ ቅድሚ ሕጂ ዝገበሮ ንድሕሪት ክመልሰና ወላ ናብ ናቕፋና ክመልሰና መደብ ስለ ዝነበሮ እዩ። እቲ ፋይናል ውፅኢቱ ግን ከም ዝበልካዮ ውሳይ ኣይኮን ምስተን ካልኦት ወራራት ኦፍኮርስ ምስ ራብዓይን ምስ ሓምሻይን ይቀራረብ እዩ። እወ። እቲ ውግኣትና ርኢኻ ገለ ርኢኻ ስፍሓት ናቱ ዝወሰዶ ግን ንሕና እውን እቲ ሕክምናዊ መዳይ ክትርኢ ከለኻ ልዕሊ ዘን ኩለን ልዕሊ ሻድሻይ ወራር እዩ። እቲ ብዝሒ ስታይ ነበረና ምናልባት ዓቕሚ ወሲኽና ስለ ዝወሰኽና ድዩ ወይስ ካልእ ግን 10 መጥባሕቲ ኣሃዱ ድሕሪ ሕጂ ዝጠቕሰ ናይ ድሕሪ ሕጂ ዘሎ ግዜ ግን ስጋብ እዛ እዋን እዚኣ ክንዱ መጥባሕቲ ኣሃዱ ኣሰሊፍና ኣይንፈልጥ ኢና። እወ፣ ክንዱ ኣሰሊፍና ኣይንፈልጥ ኢና። እታ ዝበዝሐት ሻሙናይ ወራር እያ ነይራ። ድሕሪኡ ሕጂ ናደው እዚ ንርኢ ኣለና ብዝሒ መጥባሕቲ ኣሃዱታት ኣብ ግንባራት። ሕራይ፣ ሕጂ እቲ ጉዕዞ ከዓ ብትረኻ ሕጂ ኩሉ ሰሚዕናዮ እቲ ጉዕዞ ተረዲእና ኣሎ። መፅሓፍሲ ከምቲ ካብቲ ፅሑፍ ንላዕሊ እቲ ኣተራርኻ ኣዝዩ መሳጢ እዩ። ዝያዳ ከዓ ይርዳእካ። እወ። ኣብታ መፅሓፍ ተመሊስና፣ ኣብታ ዘይተሓትመት መፅሓፍ መሊስና፣ ኣይ ዘይተሓትመት ንብላ ዘለና ብእንግሊዝኛ ቀዲማ ስለ ዝተሓትመት ንሱ ዘካትዕ ዘዛርብ ኣይኮነን። ዘላ ዘዳለኻዮ ካርታ ኣሎ። ሕጂ ብጉዕዞ ብናይ ከምዚ ጭማራ ምሽ ምልክት ንገብር ኢና፣ ወይ ድማ ኣረው፣ እቲ ገስጋስ ናይ ሰራዊትና ንኸረን ንቆጻጸር ዝነበረ ክትሕብረና ክሪኦ ደልየ። እወ፣ እዚ ናይ መጥቃዕቲ ናይ ጸላኢ ነበረ ተወገሰሉ ማለት ከ ድዩ? እወ። እወ፣ እሱ ሕራይ ኣብዛ መጽሓፍ ብስከማቲክ ወይ ድማ ንድፋዊ ኣቀራርባ ገለ ኣቕሪበ ኣለኹ። ኣነ እታ ዝብላ ዘለኹ ኣብ ጉዕዞ፣ እቲ ብምልክት ናይ ጭማራ፣ ኣሮ ጌርካሲ ኣብ ካርታ ንግስጋሴ ወይ ከዓ ምንስሓብ ሰራዊት ናይ ኢትዮጵያ ምትእኽኻብ ካብ ኩሉ ቦታታት፣ ኣብቲ መጽሓፍ ጠቒስካዮ ዘለኻ ንድፊ ከተብርሃለይ ዶ? ኣብዚኣ፣ ብንድፊ ዘቕረብክዎ ኣሎ። ኣበይ? እወ፣ ሕጂ እዚ እንታይ እዩ? ሓደ፣ ኣብኡ ዝጸንሐ ሰራዊት ኣሎ። ኣብቲ፣ እወ፣ ኣብ ግንባር፣ ከረን። ከረን ኣብኡ ዝጸንሐ። ናይ ቅድም ኣብኡ ዝጸንሐ። ካልእ ንዑ ንምሕያል ተባሂሉ እወ። ካብ ተሰነይ ምዕራብ ቆላ ማለት እዩ፣ ካብ ተሰነይን ከባቢኡን፣ ካብ ባረንቱን ከባቢኡን፣ ካብ ኣቕርደትን ከባቢኡን ንመስሓሊት ኣምጺእዎ ወይ ግንባር ከረን ኣምጺእዎ። እቲ ካልእ በዚ፣ ቀሪቡ ኣትዩ መጺኡ ዘሎ ድማኒ እወ። ካብ ካብ ባረንቱ ውሽጢ እዚኣ ንምለስ እሞ፣ ካብ ባረንቱ ኖ፣ ኖ። ካብ ኣቕርደት እዩ ቅድም ዘሎ፣ ብዚ ቆሪጸ ኣለኹ። ኣብቲ መጽሓፍ ኣብዚ ኮር ሰፊሩ ኣሎ። ኣቕርደት፣ ባረንቱ፣ ተሰነይ፣ ኖ፣ ሶሪ፣ ተሰነይ፣ ባረንቱ፣ ኣቕርደት። ብምሉእ ስጋብ ዓንደር ደሎ ስሒቡ ናብዚ ምጽእዎ። ካልእ ካብ ውሽጢ ኤርትራ፣ ካብ ከበሳ ነበረ ሰራዊቱ፣ ካልእ እውን፣ ካብ ውሽጢ ኢትዮጵያ፣ እወ። ካልእ እውን ተፋንዩ ነበረ ሰራዊት እውን ኣትዩ እዩ፣ ምጽእዎ እዩ። እዚ ኩሉ ሰራዊት፣ እንደገና ከተፍይዎ። እወ፣ እወ። ካልእ ብጎላጉል ዘምጽኦ 102 ብድሕሪት ናብ ኣፍዓበት ክኣቱ። 102። ካልእ እውን ናይ ካሳ ጨመዳ ጎኒ ጎኒ ምስኡ መጺኡ ማለት እዩ። ስለዚ እዚ ኩሉ ሰራዊት እዚ በብኩርንዑ ናብ ግንባር ከረን ኣትዩ፣ ብድሕሪን ድማ ኣፍዓበት ኣትዩ፣ ኣሕብትን ከእትወልና ይፈትኑ እዩ። ደሓር ቅድሚ ናብኣ ምምጻእና ናይ ኢልካ ናብ ናይ ታሽዓይ ወራር ዕላል ስለ ዘእተኻኒ፣ ስግር ዝበልካያ ነይራ እታ ናይ ጨመዳ ክመጽእ እንከሎ፣ በዚ ሕጂ ክትገልጸለይ ጸኒሕካ እወ። ተብርሃለይ። ሽዑ ድዩ ርእይዎ እቲ፣ ብዛዕባ ናይ ኣፍዓበት ጽሒፉ ኣሎ። እወ። ኣብቲ ጽሑፉ ግን ሻዕብያ ሆክስ፣ ፌክ ዝገበሮ ኒውስ ዝፈጠሮ ደኣ እምበር ሓቂ ከም ዘይኮነ ይዛረብ እዩ ኣብቲ ጽሑፉ፣ ኣብቲ መጽሓፉ። ሕጂ እስኪ፣ እታ ኩነታት፣ እቲ ናይ ኣፍዓበት ናይ ሽዕብ ኩልና ንፈልጦ እዩ። ብታንክታት ገይሩ ህዝቢ፣ ጨፍሊቁ ዓዲ ኣንዲዱ ከብቅዕ፣ ንሱ ግን ብኸምዚ ዝበልኩዋ መንገዲ እንታይ ጸኒሖምኒ እዩ ዝብል። እወ፣ ሕጂ እንታይ ዝብል እሱ ቁሩብ እታ ትብላ ዘለኻ ሲ፣ ሻዕብያ ሲ ዝበለቶ እዩ ወይ ድማ ዝፈጸመቶ። ኖ፣ ኖ፣ ሰርሓቶ ይብልኒ። ከምኡ ክብል ኣይክእልን እዩ። ምኽንያቱ ጭቡጥ የብሉን። ጥራይ እንታይ እዩ ድብል እሱ፣ ዕለት 11 ጉንበት፣ ዕለት 11 ጉንበት ካብ ተበገስ ተባሂለ ተበጊሰ ካብ ባጽዕ ማለት እዩ። ዕለት 12 መን ሽሙ በጺሐ እዩ ዝብል ሸባሕ። ዕለት 13 ሽዕብ በጺሐ እዩ ድብል። ሽዕብ ምስ ኣተና ክልተ ኣረጋውያን ጸኒሖምና፣ ሓደ ሰብኣይን ሓንቲ ሰበይትን። ክልቲኦም ኣረጋውያን፣ ሰብኣይን ሰበይትን ኣይኮኑን፣ እንበይኖም እዮም። ክልተ ኣረጋውያን። እወ። እዚ ህዝቢ በይ ከይዱ ምስ በልናዮም፣ ኩሉ ሃዲሙ ጎቦታት ሰፊሩ ኢሎምና። ንዕኦም ከኣ ዘድሊ መግቢ ዝብላዕን ዝስተን ገዲፍናሎም ጉዕዞና ቀጺልና። ዕለት 14 ከኣ ሽዕብ ገዲፍና ነፋዕበት ገጽና ተጸጊዕና እዩ ድብል። እዚ እዩ። ሕጂ 102 ብኡ ሓሊፉ። መካናይዝድ ኣይኮነን። መካናይዝድ ካሳ ጨመዳ ጥራይ ሒዙ ኣብቲ ከባቢ ዕለት እታ ሽዕብ ከኣ ዕለት 12 ከም ዝዓነወት ኢና ንፈልጥ። ሽዑ ከኣ ኣነ ኣፍዓበት ነይረ። እቲ ውጹ ክበሃል ከሎ 102 ኣብ ውሽጢ ኣፍዓበት ምስታ መጥባሕቲ ኣሃዱን ምስቶም ኣብ ግንባር ከረን ዝነበሩ መጥባሕቲ ኣሃዱ ምስኦም እየ ነይረ። ስለዚ ሽዕብ ሽዑ እያ ስታይ ኮይና ዕለት 12። ህዲዳን ተደምሲሳ። ህዲዳ ተደምሲሳ ማለት እዩ። ሕጂ መን ገይርዎ? ሻዕብያ የላን። ሻዕብያ ኣብቲ ከባቢ ካብ ግንባር ከረን መጺኣ ክትከላኸል፣ ነቲ 102 ኣብቲ ገማግም ቦታ ሒዛ። ታንክታት ኣይነበራናን ኣብኡ። ታንክታት ተደምሲሱ 400 ዝኣክል ሰብ ናይ ሽዕብ ሽዑ ኣብኡ ሳይ ኮይኑ። ሕጂ መን ገይርዎ እንድሕር ኢልካ፣ ካሳ ጨመዳ እንታይ እዩ ድብል? ገሪምኒ ድሕሪ ኤርትራ ነጻ ምውጻእ። ሳምሶን ምስ ኮነሲ ከምኡ ኢሎም ሻዕብያ። ሕጂስ ገሪምኒ ይብል። ወይ ገባሪ የምጽእ ወይ ከኣ ገባሪ ይኹን እየ ዝብል ኣነ ማለት እዩ። መወዳእቱ ገባሪ ምጽእ ወይ ካልእ የለን። እወ፣ እሱ መካናይዝድ ኣሃዱ ሒዙ ካብ ዕለት 11 ስጋዕ 14 በቲ ከባቢ ተጓዒዙ። ስለዚ ወይ ገባሪ ምጽእ ወይ ገባሪ ይኹን እየ ዝብል ኣነ በቲ ናተይ ኣበሃህላ። ህዝባዊ ግንባር ሰሪሕዎ ክንብል እንከለናስ ፌክ ኒውስ ፈጢሩ እዩ ዝብል ዘሎ። ህዝባዊ ግንባር ሲ ገሪሙኒ እዩ። ገሪምኒ እዩ። እወ፣ ገሪሙኒ እዩ ዝብል። ሻዕብያ ከምኡ ምባላሲ ገሪሙኒ እዩ ዝብል። ሕጂ እቲ ነቲ ትብሎ ዘላሲ ሓሶት እኮ እዩ ዝብሎ ዘሎ። ህዝባዊ ግንባር ገሪምኒ ጥራይ እዩ ዝብል እሱ። እወ። ገሪምኒ ይብል። ገሪሙኒ ክብል እንከሎ ዶክተር እንታይ እዩ ዝብል ዘሎ ምስለካ? እቲ ከምዚ ፍጻሜ ከም ዝተፈጸመሲ ሻዕብያ ይዛረቡ። ይዛረቡ፣ እወ። ገሪሙኒ። እንተተዛሪቦም ንሶም እዮም ሰሪሖሞ ነቲ ዜና እዩ ዝብል ዘሎ። ይግረሞ ኣይግረሞ። እሱ መረዳእታና ንሓዝ ኣብኡ። መረዳእታና ክንሕዝ ኢለ ኣይኮንኩን። ናይ ሓባር መረዳእታ ክህልወና። ናይ ሓባር መረዳእታ ደኣ እንታይ መሰለካ? እዛ ዝብላ እያ እታ መረዳእታና። ካልእ መን ገይርዎ? ዝገበሮ ካልእ የለን። ኣይሳን ምሳኻ ኣለኹ እኮ ኣነ። ካልእ ዝገበሮ ሰብ የለን ክነሱ፣ ዝገበሮ ሰብ ዘየሎ ክነሱ ሲ፣ ህዝባዊ ግንባር ግን ከምዚ ኢሉ፣ እንድሕሪ ኢሉ፣ ሰሪሕዎ፣ ዜና ሰሪሑ፣ ፌክ ገይሩ ሰሪሑ እዩ ዝብል ዘሎ። ኣይ ግን ኣይተፈጸመን ብግብሪ። ተረዳዲእና። ክንሰግር። ግን ብወግዒ እኮ ንሕና ንፈልጦ ነገራት ኣሎ። ህዝቢ ፋሕ ብትን ኣትይዎ እዩ። ዓዲ ነዲዱ እዩ። ብዕለት ጌርካ ኣረዲኡ እሞ ዓዲ ነዲዱ እዩ። ብጭቡጥ ከዓ ንፈልጦ ኣለና። ስለምንታይ ንሕና እሱ ፈጺምዎ ዘይንብል? እዋ፣ ንብል እኮ ኣለና። ፈጺምዎ ኢልናሲ ሽዑ ንእሎ። እቶም ከዓ ሰባት ቃለ መጠይቅ ገለመታት ተገይሩ ጭቡጥ ዶኩመንት ኣለና። ዶክተረ፣ ሽዑ እቲ ዝብሎ ዘለኻ ዕለት 10፣ 11፣ 12፣ 13 ህዝባዊ ግንባር ኣበይ ከም ዝነበረ ብንጹር ገሊጽካልና ኣለኻ። ህዝባዊ ግንባር ኣብቲ ካልእ ቦታ ምንባሩ ሓደ። ካልኣይ፣ እቲ ፍጻመ ምስ ተፈጸመ ብዜና ተዘርጊሑ እዩ። ድሕሪ ናጽነት ኣይኮነን ተዛሪብዎ ህዝባዊ ግንባር። ሽዑ ንእለቱ ዘቕረቦ ዜና እዩ። ብድሕሪኡ እዩ እቲ ጨመዳ ኢሎም ዝብል ዘሎ፣ ድሕሪ ናጽነት ከምኡ ምባሎም ሲገሪሙኒ ዝብል ዘሎ። እንሱ ከምኡ ምባሉ እዩ ዘገርመካ እምበር፣ ዘገርም ነገር ኣይኮነን፣ ሓቀኛ ፍጻሜ እዩ። ግን ኣብኡ ጥራይ ድዩ ተዛሪቡ ጨመዳ? ከምኡ ዝኣምሰለ ናይ ምምሃዝ ክእለት። ናይ ምምሃዝ ብዙሕ ቅድሚ ሕጂ እውን ጠቒሰ እየ፣ እወ። ጨመዳ ዝበሎ። እወ። እሱ ገዲፍካ ግን፣ እሱ ካብታ ኩነታት ብኡ ሓሊፈ ኢሉ ኣብ መጽሓፉ ጽሒፉ ኣሎ። እወ። ብጭቡጥ እቲ ዕለታት ሓደ ብሓደ እወ። ዝጠቐስክዎ ጠቒስዎ ኣሎ። እወ። ካልእ ብኡ ሓሊፉ ካብ ሓለፈ? ካብኡ ሓሊፉ ከምዚ ኮይኑ ጸኒሕኒ ክብል ከሎ ምህዳም እዩ። እወ። ምክልኻል እዩ ዝገብር ዘሎ። ልክዕ። ኣነ ከምኡ እዩ እምነተይ። ይከላኸል እዩ ዘሎ እምበሪ ካልእ እስታይ ኣይኮነን። ገሪምዎ ከምኡ ጸኒሕዎ ኣይኮነን። ኣይኮነን። ግን ነቲ ተፈጺሙ ሻዕብያ ትኸሶ ዘላ፣ ሰራዊት ኢትዮጵያ ፈጺሙ ትብሎ ዘላ፣ ንዑ ኣነ ይፈጸምክዎን እዩ ዲናይ ዝብል። ክገብር እዩ። ዲናይ ክገብር። እሱ እዩ። እወ። እሱ ጥራይ ኣይኮነን፣ እቲ ሓሶቱ ግን ዋላ ቅድሚ ሕጂ እውን ጠቒሰ እየ። እታ ካልኣይቲ ምህዝኡ እስኪ፣ ዋላ ንመዘኻኸሪ፣ እወ። ካልእ ዝበሎ ነይሩ እንዲ ኣብ ናይ ከባቢ ናይ ደጎሊ። ደጎሊ ነይሩ። እወ። እሳ ኣብ ኣምሆ ጠቒሰያ ነይረ፣ እወ። ኣብቲ ቅድም ስታይና። ኣብ ወርሒ ሕዳር ነበረ መጥቃዕቲ ካልኣይ ወራር። እወ። ሽዑ እሱ መካናይዝድ ኣሃዱ ሕዩ፣ ኣብቲ መጥቃዕቲ ነይሩ። መብዛሕትኡ ዝጠቕሶ እውን ብጸጋማይ ክንፊ ናህና፣ ብየማናይ ክንፊ ናቶም ማለት እዩ። እቲ መጥቃዕቲ ካብ ባጽዕ ንኣስመራ ገጽካ ክትከይድ ከለኻ ማለት እዩ። ሕጂ እቲ መጥቃዕቲ ንፍጽመሉ ነበርና ኢሉ እወ። ኣብ ዕጽምቲ ናይ ሰብ ፈቐዶ ጽርግያ ኣብቲ ካርታመ ተነስኒሱ ነይሩ፣ መሊኡ ጸንሓና። ርእሲ ገለ ካልእ ካልእ ጸኒሕና ብል። እወ። ሓደ። ካልኣይ ክልተ እግሩ ቁሩጽ። እወ። ክልተ እግሩ ቁሩጽ፣ ቁሩጽ። ብሬን ሒዙ። ማሽንጋን ሕዩ፣ እወ። ማሽንጋን እዩ ድብሎ፣ መትሬስ እዩ ድብሎ። ቃል ንቃል መትሬስ ሒዙ ምሕላፍ ከሊእና። እወ። ተረኣና ክልተ እግሩ ቁሩጽ እብል። ሻዕብያ ክልተ እግሩ ቁሩጽ ኮፍ ዘብል፣ ኢዱ ተቆርጸ ከማን፣ ሓደ ኢዱ ከማን ብሓደ ኢዱ ተኩስ ዘይትብላ ሽምካ ክልተ እግሩ። ሕጂ እቲ ሓሶት እወ፣ ለሚድዎን። እወ። ሕጂ እሱ ጥራይ ዘይኮነ፣ ዋላ ናይ መን ሽሙ እንድሕር ርኢና፣ መን ሽሙ፣ ግርማ። ግርማ። ግርማ ተሰማ። እወ፣ እወ። እወ። ኣብታ ኦሮማይ ትብል መጽሓፉ ከምኡ ብል እዩ። ኖቨል እዩ ግን እሱ። ኖቨል እዩ። እወ፣ ኖቨል እዩ። ሓቂ ድዩ እሱ ኣይኮነን። ኖቨል ብዙሕ ነገር ኣብ እቲ ደብዳቤ ከምዚ ዝተጻሒፉ ዶ ከምዚ እብል እዩ። እወ። እሱ ትቕበሎ ኢኻ። ኖቨል ስለ ዝኾነ ሓቂ ኢሉ ውሳየ እወ። ኣይጸሓፎን። እዚ ግን ሓቂ ጸኒሕና እዩ ድብል። ስለዚ እዚ ክልቲኡ ሓሶት። ኣዕጽምቲሲ ኣብ ጽርግያ ዝብልሲ፣ ኣነ ንኣብነት ጽርግያ ፈልጦ እየ። ብዙሕ ግዜ ተመላሊሰ እየ። እወ። ጊንዳዕ ስለ ዝነበርኩ፣ ስጋብ ባጽዕ ንመላለስ ነይርና ኢና ቅድሚ እቲ መጥቃዕቲ። ኣሽምካ ዓጽሚ ክትረክብሲ ዝኾነ ናይ ሰብ ዝመተ ከማን፣ ምልክት ኣይትረክብን። እዚ እቲ ኣዕጽምቲ ዝፈቐድኡ ኣብቲ ካርታመ ተነስኒሱ ጸኒሕና ክብልሲ፣ ከምዚ ዝኣመሰለ መዳመቒ ነቲ መጻሕፍቶም ዝጽሕፍዎ ብዙሕ ነገር ኣሎ። ልክዕ። መዳመቒ። ዶክተረ፣ እዚ ናይ በጥባሕቲ ኣሃዱታት ኣብ ድሮ ወራርን ድሓር ጽባሕ ወራርን፣ ካየድኩሞ ገምጋም ነይሩ። ትዕልለኒ ትኽእል? እወ፣ እቲ ሓፈሻዊ እቲ ገምጋም ኣብቲ ቀዳማይ ዑደተይ፣ ኣብቲ ቀዳማይ ዑደት ዝኸድካዮ? ብርቱዕ ምግልባጥ ዝነበረሉ ናይቲ ሰራዊት ቁሩብ ጸገማት ነይሩ። እተን መጥባሕትታት ካብ ሓደ ቦታ ናብ ሓደ ቦታ፣ ቀይራ ክበሃላ ከለዋ፣ ዋላ እተን ሕክምና ቦጠለኒ ኣብ ትሕላፍ ውጉኣት ንድሕሪት ጸገማት ነይሩ። ከምኡ ስለ ዝነበረ ሕጂ ውጉኣት ተኺሎም መጹ ነይሮም። እዚ እውን ቅድሚ ሕጂ ጠቒሰ ነይረ። ድሕሪኡ ቅልጡፍ ምትዕርራይ ገርና። ክልተ ዓበይቲ ጋንታታት ካብ ዓራርብ ሓንቲ ጋንታ 11 ነበረት፣ ድልድልቲ ናይ ዶክተር ሚካኤል፣ ናይ ዶክተር ፊሽ ነበረት። ኣብ ዓበታ፣ ኣብ ናቕፋ ኣምጺእናያ፣ ተቐባሊት ገርና። እታ ካልኣይቲ ዛራ፣ ናይ ዓንበርበብ ነበረት ኣብ ዛራ። ሕጂ እዚ ሓደ ዓቢ ፍታሕ ኮይኑና። እተን መጥባሕቲ ኣሃዱ እውን ድሕሪ እቲ ምድምሳስ ናደው ዳርጋ ደሓን መጺኡ ማለት እዩ። ግን ኣብኡ ብርቱዕ ጸገም እየን ኣሕሊፈን፣ ስጋብ ሽዑ ማለት እዩ። እወ። ኣየር ደብዳብ ቀጻሊ ከምቲ ናይ ዶክተር ወረደ፣ ኣርባዕተ ግዜ ደብዳብ ዘጋጠማ፣ መስዋእቲ ዝኸፈለት፣ ንብረታ ዝዓነወ፣ ካልኦት እውን ቴንዳታተን ደደምስ መሳርሒ ገለን ነይረን፣ እተን መጥባሕታታት። ስለዚ እቲ ደብዳብ ሓደ ነይሩ። ካልኣይ ብራርያ ፈቐድኡ፣ ብፍላይ እንታ መጥባሕታ ናይ 52 ኣብ ሂካኖ ነበረት፣ ኣብ ውግእ እያ ኣትያ። ኣብ ውግእ። ኣብ ምክልኻል ውግኣታን ነብሳን ማለት እዩ። ስለዚ ከምዚ እየን ኣሕሊፈን እተን መጥባሕቲ ኣሃዱታት። ካልእ ድሕሪኡ ዝሰዓበ፣ ኣብቲ ጸብጻባቶም ዘቕርብዎ ነበራ፣ ዓሶ ኣብ ሰራዊትና ብዙሕ ኣሸግር ነይሩ። ዓሶ ዳርጋ ሓደ ሓደ ግዜ ነቲ ወታደራዊ ኩነታት ዝዕንቅፈሉ እዋናት ኣሎ። ከምኡታት ጸብጻባት ብዙሕ ነይሩ። ብፍላይ እተን ኣብ ከባቢ ሩባ ዓንሰባ ነበራን፣ እተን ኣብ በዓል ግዝግዛ ነበራን፣ እዚኣተን ዓሶ፣ ብፍላይ እቲ ዓሳዊ። እወ፣ ዓሳዊ እቲ ቦታ። እወ። ካልእ፣ ፈንጂ። ፈንጂ። ብብዝሒ ፈንጂ እውን ውግኣት ኣጋጠመና ነይሩ። ምኽንያቱ ኣብቲ ዝንቀሳቐሰሉ ዝነበሩ ከባቢታት ብብዝሒ ፈንጂ ስለ ዝነበረ፣ ብዝሒ ሕጂ እዚታት ኣብ ጸብጻባት ነበረ፣ ናይ ግድን ዑደታትን ኣኼባ ከካይድ ነይሩኒ። እዚ ግንባር ኣፍዓበት ነበራ፣ መጥባሕታታት ኩለን፣ ካልኦት ናይ ግንባር ዓንሰባ ዝበሃል ነበረ ሽዕኡ፣ ዳሕራይ ምስ ግንባር ከረን መኒሽሙ እንዳኣተወ፣ ምስ ሓልሓል እንዳኣተወ፣ ኣብ መልመለት ነበረ መጥባሕቲ ኣሃዱ ነይሩ። ኣብ ውርጨጋ ዝበሃል ቦታ፣ የማናይ ጸገማይ ክንፊ ናይ ሓልሓል ኣብታት ከይደ ኩለን ኣኼባታት ኣካይደለን። ዳሕራይ መወዳእታ እውን፣ እታ ናይ ግንባር ሓልሓል ነበረት ናይ 61፣ ንዓ እውን፣ ከይደ፣ ፍሳይ ገረሎም። ኣብ መወዳእታ ድማ ፍሳይ ወልደ ገብርኤል ሓደ ሓደ፣ ናይ መጥባሕታታቱ ሒደናናን ንሽገር ኣለና ዝብል ስለ ዝነበረ፣ ሙሉእ ስለ ዘይሰደድናሉ እውን፣ ክንረዳዳእ ኣብ ድፋዕ ኣብኡ ደይበ ነይረ። ሽዑ እውን ዕላል ናይ በዓል ዶክተር ወረደን ሓድሽ ሃይለን ንክልቲኦም ሲታ መጥባሕቲ ሃሉ ኣብ ታሕቲ ገዲፎም ድፋዕና ከይዶም። ቅድሚ ሕጂ ጠቒሰ ነይረ፣ ምኽንያቱ፣ ኣብኡ ከለዉ እናተረዳድኡ ከለዉ ኣየር መፅየን ዘንብየን ሓራይ ክሃርሙ ዳይቭ ክገብራ ከለዋ ወይ ታሕቲ ክወርዳ ከለዋ ንክልቲኦም ደፊኡ ኣብቲ ካናል ኣእትይዎም። እሱ ከዓ ኣብ ገለ ከይዱ ድሕሪ ተመፀ እሱ ደሮና ስታይ ኮይኑ ካብ መቃብር ዝወፁ መሲሎም። ካብ መቃብር ዝወፁ ዝወፁ፣ መሲሎም። ደሓን ዲኹም ኢልዎም ውፅእ ምሰሊ። ደሓን ናይ ሕጂ ከምዚ ነይሩ። እወ፣ ስለዚ እወ። መኒሽሙ ሲ ዶክተር ወረደስ ካብ መዓት መከራ እዩ ወፂኡ። ኩሉ ግዜ እዩ ዝወፅእ ካብ መከራ። ንብረቱ ዓንዩ፣ እወ። ኣባላቱ ተሰዊኦም፣ ተወጊኦም። ሕጂ ዕድል ናይ ተሃዱ እወ፣ ናይ ተሃዱ ከርተት ንበይን እዩ። በለት። ብኸምኡ ምኽንያት ከማን ውጩ፣ እወ። ዕርፉ ዝበሎ። ሕጂ ሜጀር ጀነራል ውጩ ሕጂ ማለት እዩ። እስከ ዕርፉ ኢሉ ኣብ ኣፍዓበት፣ ሕሩድ ኣዳሊ። ስታው ገይሩ ሰሙ ስዋ ናይ ወዲ ዓከር ገይሮም ከኣሉ ምስታይ ምስ በላ 102 መፂኡ ውፁእ ተባሂለ። ሙሉእ መከራ ይገርመካ እታ መከረኛ እያ እታ እያ። ናይ ዶክተር ተኸስተ ኣሃዱ። መገዲ ክትከዱ ከለኹም ኣብ ዕላልካ፣ ብፍላይ ማይ መሊኡ ምስ ጸንሓኩም እቲ ሩባ፣ ብኸመይ ኢኹም ሰጊርኩሞ እሞ? እዋ፣ ሕጂ እሳ ትገርመካ፣ ኣብቲ መጽሓፍ፣ ረኺብካ ኣለኻ ትኸውን ትኽእል ኢኻ። እዋ። እንታይ እያ ነይራ? መልመለት፣ ሲሓን ኣብ መልመለት፣ መልመለት ሕጂ በዩ፣ ሩባ ዓንሰባ ከይሰገርካ ከለኻ ትገምገም እዩ። ነቲ ጎላጉል፣ ሩባ ዓንሰባ ዝወርደሉ፣ ወይ ዝውሕዘሉ፣ እወ። ኣብኡ እያ፣ ኣብቲ ገምገም እያ፣ ርሕቕ ኢላ፣ 1 ኪሎ ሜትር፣ ኪሎ ሜትር ፈረቓን እያ ትኸውን እያ ነይራ። ሕጂ፣ ምሸት ኣትየ ምስኦም ሓዲረ፣ ኣኼባ ገርና፣ ገምገማት ማለት እዩ፣ ናይቲ ሓፈሻዊ ኩነታቶም፣ ዓሶ ከም ዘሸግሮም፣ ፈንጂታት ኣብቲ ከባቢ፣ ወሲድ ድሮን ከም ዝኾነ ምስታይ ገይሮምልና። ሕሪ እቲ ሓንቲ መጥባሕቲ ኣሃዱ ክሪኣ እታ ወፂአ ጋደላ ብሎም፣ ናብኣ ኸይድ ማለት እዩ፣ ናብኣ ክብገስ ሓደ ካብቶም ኣባላት መራሒ በልና ማለት እዩ። ሕጂ እቲ መራሒ ሒዝና ኸይድ፣ እቲ ሩባ መሊኡ ዝጸንሓና ማለት እዩ፣ ሩባ ዓንሰባ ማለት እዩ። ሕጂ በዚ ክንሰግር ኣይንኽእልና፣ ልዕሊ መዓልቲ ኮና እዩ። ዝሓሸ ቦታ ንርኢ እስከ ልዕሊ ኢልና፣ ኢልና ምስ ከድና ሓደ ሰፊሕ ቦታ ረኺብና፣ ፋሕ ዝብለሉ እቲ ውሕጅ ማለት እዩ። መኪና ሰጊርና ብዝኾነ ብክንደይ ጸገም፣ ሰጊርና ሕጂ ላዕሊ ምስ በጻና ሓደ ቆልዓ ንረክብ ቅድም። ኧረ፣ በየናይ መጺኹም ይብለና። ንእሽቶ ቆልዓ ጓሳይ ኣጣል ድሕሉ እዩ። ሕጂ ጸኒሕና ንቕጽል። እወ። እቲ ቆልዓ ኸዓ ገሪምዎ። ዳሕራይ ሓደ ዓቢ ኣቦ ከዓኒ ምስ ማሉ ይረኽበና። ሽዑ ይጽውዓና ከምዚ ገይሩ ብኢዱ። እወ። ንዑ ብለና ከምዚ ገይሩ። ዳሕራይ እንታይ ኾን ክብለና ክኸውን ኢልና ናብቲ ኣቦ ንቐርብ ማለት እዩ። ካበይ መጺኹም ይብለና፣ ንነግሮ። መልመለት ነይርና ናብዚ። በየናይ ሰጊርኩም በዚ ከምዚ? ዋ፣ ፈንጂ ከም ዘለዎ ይትፈልጡ እንዲኹም። እዚ ኩሉ ፈንጂ እኮ መሊኡ እዩ። ጸላእስ ቅድሚ እቲ መጥቃዕቲ ናይ መንሽምስ ኩሉ እዚ ዝርእየሉ እዩ። ሕጂ ከመይ ጌርኩም ብኡ ሰጊርኩም? ኣይፈለጥናን ንብሎ ንስንብድ። እቲ ዝመርሓና ኸዓ ርሕቕ ኢሉ ስለ ዝነበረ፣ እታ መጥባሕቲ ዓዲ እውን ኣብቲ ቁሩብ መዓልታት እያ ገይራ ኣብኡ። ካብ ካልእ ቦታ መጺኣ ኣብኡ ተሓዣ። ሕጂ ከምዚ ኢልና ምስ ገለጽናሉ፣ እዚ እኮ ኩሉ ፈንጂ ደቅና ከይተረፉ ሲ ሪኦም የውጽእዎ ኣለዉ። እቲ ቴክኒክ ናይ ምውጻእ እውን፣ እቲ ኣገባብ እውን ኣጽኒዖሞስ የውጽእዎ ኣለዉ። ስለዚ ሕጂ ናበይ ኢኹም ብለና፣ ናብ ከምዚ ቦታ ብለና፣ በሉ በዚ ገርኩም ኪዱ ኢሉ ይሕብረና። ሓቢርና ብከምኡ ንኸይድ። ሕጂ እቲ ኣቦ ገሪሞ። ዳሕራይ እንታይ ይብለና መሊሹ? ሕጂ ደኣ ውሕጅ ወሲድዎ ኸውን፣ ምስ ብርቱዕ ኣኽራማት ወሲድዎ ኸውን እምበሪ፣ ኩሉ እዚ ፈንጂ እዩ መሊኡ ነይሩ ኢሉና። ስለዚ እቲ መራሕ መንገዲ ቁሩብ ዋላ እታ ቦታ ፍለጣ እታ ንኸዳ ዘለና እምበሪ፣ እቲ ከባቢ ኣየናይ ፈንጂ ብዝሒ ኣለዎ፣ ኣየናይ የብሉን ኣይፈልጥን ነይሩ። ተራ ንእግረ መገድኻ ሲ፣ ከምዚ ቀሊል ገለ ጌርና ንሪኦ ወይ ኣይንጠቕሶን ንኸውን ነቲ ሞይኡ፣ ካብ ካልእ ዓቢ ክብድ ክብድ ዝበለ ነገር ጥራይ ነድህብ ንኸውን። እዞም መራሕቲ መንገዲ ዝበሃሉ፣ ካብ ንክፍሊ ታዕሊም ጀሚርካ ምውሳድ ተሰለፍቲ ሒዝካ ምኻድ፣ ናይ በዓል ሳርዳር እውን ኣሎ። በዓል ሳርዳር፣ እወ። ፍልጠት ኣብ ታሪክ። እስኪ ንእሽተይ ገለ ኣዕልል ኣብለሎም፣ ዘጋጠሙኻ ወይ ሕጂ ሓደ ጽቡቕ ኣጋጣሚ ነጊርካኒ ኣለኻ። እንታይ እዩ እቲ ተረኦም? ወይ ሕጂ፣ ዋ፣ ብክፍሊ ስለያ ዘይጅምረልካ። እወ። ዓበይቲ መራሕቲ። እወ፣ ልክዕ። ዋ፣ ንሳቶም ሲ ጠቒሰዮ ነይረ ቅድሚ ሕጂ። እወ። ንኣውገት ክኣትዉ ሲ መን መሪሕዎም? ንኣውገት ክኣትዉ። ኣውገት ክኣትዉ። ኩሉ ሰራዊትና እቲ ናብኡ ዝኣቱ ነበረ ብሪጌድ ሙሉእ ስለያ መሪሖሞ። ስለዚ መራሕቲ ሲ ብጣዕሚ ጥንቁቓት፣ ጽቡቕ ብጽፉፍ ዘጽንዕዎ፣ ነቲ ዝመርሕዎ ከዓ ሓላፍነት ተሰኪሞም ዝመርሑ እዮም። ልክዕ። እወ። ንክራይ ዘእተውዎ ንሰራዊትና። እወ። ሰብ ካብ ከባቢ ወድጋን ተበጊሱ፣ እዚ ኩሉ ጎላጉል ወዲኡ ክራይ ኣእትዮሞ። ካብ ፈንጂ ዘለዎ ሃንደሳ ጸረጉሎም ካልእ ካልእ ኣጽኒዖም። ስለዚ ብስለያ ክጅምረልካ፣ ስለያ እቶም ሓያላት መራሕቲ ናይ ህዝቢ ዋላ ናይ መንሽሙ ናይ ፈንቅል ነበሩ። ዝድነቕ ስራሕ ናይ ምምራሕ ተኽእሎ ነይርዎ። ኣብዚ እውን ከምኡ ብናደው እውን ኣብ ተጋደልቲ እሱ ጥራይ ምምራሕ ጥራይ ዝምደቡ እውን ነይሮምና ኮነ ቀደም። ካብ በዓል ሰሜናዊ ባሕሪ ጀሚሮም፣ እዚ ኩሉ ኣጻምእ ሰማእታት ዝበሃሉ መሪሖሞም እናሓገዙን ካልእን ካልእን ክፍሊ ታዕሊም ዘእትዎም ነበሩ ንሳቶም ኮነ እዮም። ስለዚ ከምኡ ነይሩ። ዋላ ካብ ድሕሪ መስመር እንድሕሪ ወፂና ካብ ዓላ ጀሚሮም ብጽልማ ገይሮም፣ ካብ ሰሓርቲ። ብሰፍኣ ገይሮም፣ ብለይቶ ገይሮም፣ ስጋብ ብሓጺሩ ስጋብ ከርከበት ዘብጽሕዎም ነይሮም እዮም ልክዕ። እቶም መራሕቲ። ስለዚ እቲ መራሕቲ ገባር ይኹኑ፣ ተጋደልቲ ይኹኑ፣ ነይሮምና እዮም። ካብ ስለያ ሓደ ተጋደልቲ ኣለውና፣ ህዝቢ። እዚ መራሕቲ ሲ ሓያላት እዮም። ናይ ብሓቂ ወላ ባሕሪ ብዘይ ኮምፓስ፣ ባሕርያና፣ እቶም ባሕርያ እዚ ሲ፣ እተን ጀላቡ መሪሖም ኣብ ዝብጻሕ ዘብጽሕዎ ዝነበሩ ንሳቶም እዮም። ንብረት ከምጽኡ ኮኑ ካልእ ካልእ ሲ። እወ፣ ኣቦይ ክስቶ፣ ኣቦይ ገለ ገለ ዝበሃሉ ፍሉጣት ሰባት ኣለዉ። ብጀካ ሳርዳር፣ ቦታ ቦታ ንኹሉ መሪሖም ክስታይ ዝወሰዱኻ ዓብዪ ሞያ፣ ዓብዪ ቁም ነገር፣ ኣብ ሰውራና ሲ ዓብዪ ተራ ነይርዎም እዩ። ስለያ ዓብዪ ተራ ነይርዎ። ተጋደልቲ እሱ ጥራይ፣ ምምራሕ ጥራይ ዝስርሖም። ሓላፍነት ተዋሂቦም ዝሰርሑ ካብ ሲቪል፣ ካብ ገባር፣ ካብ በርጌስ። ካብ ኩሉ። ልክዕ፣ ልክዕ፣ ልክዕ። ናው፣ ሕጂ ኣብ መወዳእታ ናብ ክስታይና ክንኣቱ ኢና። እታ ሳይ ክምልኣልካ፣ ኣብታ መወዳእታ መደምደምታ ናይቲ ሕክምና ሲ እንታይ ነይሩ እንድሕር ኢልካ፣ ኣብ መወዳእቱ ገምጋም ዝገበርና ጽፉፍ ነይሩ። ብዘይካ እታ ናይ መጀመርያ ገልጥምጥም ዝነበረትና ካብቲ ንጡፍ ወይ ድማ ቅልጡፍ ምልዋጥ ቦታ ዝነበረና፣ እቲ ካልእ ድሕሪኡ ዝሰዓበ ኩሉ ጽፉፍ እዩ ነይሩ። ኩሉ። ኣብ መወዳእታ፣ እቲ ጸብጻብና ናይ ውግኣትናን ዝተኻየደ መጥባሕትን ዝተሰርሐ ስርሓትን ኩሉ ክትሪኦ ከለኻ ኣዝዩ ጽቡቕ ነይሩ፣ ልዑል ነይሩ። እወ። ዋላ ንኣብነት ደምሲ ኣብ ጸብጻብ ጥራይ ዝተቐበልናዮ ካልእ ሓደ ክልተ ዝተረፈ ገዲፍካ ስጋብ 6,000 ዩኒትስ ኢና ሂብና ደም። ኣብ ናደው። ኣብ ናደው። 6,000። ኩለን መጥባሕቲ ኣሃዱ ዘዝሃብኦ ባግ ዝወሰድኦ ክንደይ ሂበን ጸብጻብ ኣለና። ምሉእ ነይሩ። ራጂ ጥቃ ናብ 6,000 ዝቀራረብ፣ 5,600 ራጂ ፊልምስ ተሰሪሑ። ረእዮ እቲ ስታይ። እወ። እቲ ናይ መድሃኒት ግደፎ። መድሃኒት ዝሃለኸ ብሚልዮናት ገንዘብ ክትመን ከሎ። ስለዚ ናይ ብሓቂ ኣብ ናደው ዝቐረበ መደምደምታ ናይ ኣገልግሎት ናይ ሕክምና ብጣዕሚ ኣነ ስጋብ ሕጂ ይርስዖ እየ። ጽፈት ናይቲ ስራሕ። ሓቂ ብመድሃኒት ይኹን፣ ብናይ ኣገልግሎት ናይ ራጂን ናይ ላቦራቶሪን ይኹን ብናይ ኦፋይል ደም ናይቲ እሲ ኣዝዩ ስጋብ ክንደይ ማዕቢልና ነርና። ሽዑ ብውሁድ ይረኣየካ፣ ብብሩህ ይረኣየካ ማለት እዩ። ደም ኣይተሸገርናን፣ ናይ ራጂ ክንገብር ኣይተሸገርናን፣ መድሃኒት ኣይተሸገርናን፣ ኢንፊዥን ይኹን ካልእ ኣንቲባዮቲክ ዋላ ሓንቲ ኣይተሸገርናን። ጽፉፍ ሓሊፉ። መወዳእታ። እታ ዕድል ናይታ ቶዮታ። እወ። ዕድል እታ ድራማ። ስቴሽን ዋገን። ስቴሽን ዋገን። ዕድል ናይዛ ስቴሽን ዋገን እስኪ። እወ። እዚኣ ፍልይቲ ታሪኽ እያ። እወ። ንኹሉ ሰብ ከኣ፣ እታ መጽሓፍ ዘንበበ ካብታ ኩሉ ፍጻሜታት ሲ ሓንቲ ካብተን ኩሉ ዝዝክረን እየን። እወ። ሓደ ፕሮፌሰር ምስ ኣንበባ ካብዞም ፕሮፌሰራት ናህና፣ እንታይ እዩ ተገዳስነት ስጋብ ክንድዚ ሲ ኣብ ሓንቲ መኪና ስጋብ ክንድዚ ተወፊኹም ትሰርሕሉ፣ ተገዲስኩም ትሰርሕሉ፣ ኣየር ከይድብድባ ኢልኩም ሲ እገርመኒ እዩ። ድራማ። ካብዚ ኩሉ ብዙሕ ዝገርም ፍጻሜታት ርእየ እሞ፣ ከምዛ ፍጻሜ እዚኣ ሲ ዝገረመኒ የለን እዩ። ሕጂ እንታይ እያ እሳ? እዛ ካብ መልመለት ኣንተ ወጠቕሳ ነበርኩ፣ እወ። ገልጠም ኣቲና፣ ካብ ገልጠም ንዛራ ክንከይድ ከለና ጎማ ነፍሰና። ኦ። ጎማ ነፊስና፣ ሕጂ ኣብ ጽዒድና ከድና፣ ብዛራ ምስ በጻሕና፣ ኣብቲ ጋራጅ ከድና። እወ። ኣብቲ ጋራጅ ከድና፣ እዚኣ፣ ኣዕርዩልና ገለ ንብሎም። እሞ ምሸት ኢና ነዕሪ፣ ኤሌክትሪክ ምሸት ኢና ንወሳኝ ንገብር። መዓልቲ ንሰርሕ ኢና ኢሎምና። ሕጂ ምኽንያቱ እንታይ እዩ? ክቁጥቡ ነዳዲ፣ ኢሎም እዮም ለይቲ፣ ስታይ ዝገብሩ። ሕጂ፣ እምበኣር ንምለሳ ሓንቲ ስፔር ኣላትና ኢልና ንቕጽል። ቀጺልና ሓልሓል ንኣቱ ግንባር ሓልሓል፣ ኣብ መለብሶ ኣብኡ ጋራጅ ነይሩ። እቲኣ ገዲፍና ኢና ትኺልና ናብ ፍሳያ ንድይብ፣ ካብ ፍሳያ ተመሊስና ንብገስ ማለት እዩ። እና ተበጊስና ሸጋሊ ከይበጻሕና ኣብቲ ጎላጉል ናይ መለብሶ እቲ ጎላጉል ምስ በጻሕና ሸጋሊ ከይወረድና ጎማ ነፍሰና። እታ ካልኣይቲ ኣብ መለብሶ የዕርዩልና ንብሎም ኣብቲ ጋራጅ። እወ። ዋ፣ ንሕና፣ መዓልቲ ጀነሬተር ኣይንውልዕን ኢና። ምሸት ኢና ንውልዕ። ምሸት ኢና ንውልዕ። ምኽንያቱ ድምፂ ከይስማዕ። ኢሎም፣ ይስታይ ኣብዩና። ሕጂ፣ ንብገስ ማለት እዩ። ንብገስ ታሕቲ ምስ በጻሕና፣ እታ ሓንቲ ጎማ ኸኣ ትነፍስ። እንታይ ንግበር? ንድሕሪት ከይንምለስ፣ ክንምለስ ኣይንኽእል ኢና። መምለሲ የብልናን። ካብ እቲ ጋራጅ ዝሓተትናዮ ርሑቕ ኢና ዘለና። ንቕድሚት ከይንቕጽል፣ እሱ እውን ዝዕረየልና ኣበይ ከም ንዓሪ ንፈልጥ ኢና። ሕጂ ዓቕልና ጸቢብና። ገዲፍናዮ ኣብኡ ከይንኸይድ ከኣኒ፣ ዋላ ብእግርና ከይንቕጽል፣ እታ ኣብ ማእከል ቃልዕ ቦታ እያ ደላ። ሕጂ እንታይ ንግበር? ቆጽሊ ምጺና፣ ቆራሪጽና፣ ንሸፍና። ዋ፣ ጽርግያ ሕጂ እኮ ሰዓት 6 ጀሚረን እቲ ጽርግያ ፍትሸየን ኣየር ተኸዲና ክሪኣ እየ ናብ ማእከል ጽርግያ። ክውቃዓ እየ። እንታይ ደኣ ንግበር? ምኽንያቱ እቲ ኩላህና ንፈልጦ ኢና፣ እንድሕሪ ተሸፈነ ማእከል ሓደ ቁልዑ ቦታ ርእየንሲ፣ ሻዕብያ ሞኝ እየን ዝብላ። ሞኝ ንፈልግ እዮም ዝብሉ። እወ። ዓሻኻ ድለ እየን ዝብላ። እወ። ስለዚ ከምኡ ስለ ንፈልጥ፣ ንሕና ገለ ክንገብር ነይርና። እንታይ ኢና ክንገብር? እዚኣ ከውሉ ቦታ ዝገበርና ገርና ክንብጽሓ። ከመይ ገርና? ሕጂ፣ ዋ፣ እታ ጎማ ነውጻያ ኢልና። ኣውጺናያ። እታ ቅያር ከኣ፣ እታ ዝነፈሰትና ሓንቲ ኣላ፣ ጽዒና ኢልና፣ ኣይንዓርን ስለ ዝበልና። እቲኣ ኣውጺና፣ ሑጻ መሊእናያ። ሑጻ መሊእና፣ ካላማዳርያ ኣውጺና፣ ካላማዳርያ ሑጻ መሊእና፣ መሊእናያ። ሕጂ ዋላ ሰንከልከል እናለሲ፣ ኣብ ከውሊ ቦታ ቁሩብ ናብ ሸጋሊ ገጻ ትጥውዋ ኣይተበጻሕትን። ንኸይድ። ኪድ ምሰል። ግን እስክታ ሓንሳብ። ፈሲሱ እቲ ሑጻ። ተሸሽፊኑ ኸደ። በቃ። ሕጂ ዓቕልና ጸቢብና እሞ፣ እንታይ ኢና ክንገብር? ንኽደና እሞ፣ ከዲና ክትረኽባ እንድያ። ተኺላ እታ ጽርግያ ስታይል ግበር እናፈተሸት እያ ትመጽእ። ንግሆ ወጋሕታ ዝረፈደን ማካይን ታንክታትን ክደሊ፣ ንግሆ ንግሆ ከምኡ እያ ትፍትሾ። እሞ እንታይ ክንገብር? በል ቆጽሊ ንምልኣዮ፣ ቆጽልን ሳዕርን ኣውጺእ፣ ቆጽልን ሳዕርን። ካላማዳርያ ዘይብሉ፣ ክንዲ ካላማዳርያ፣ ካላማዳርያ ዳታ ክገብር። ክንዲ ኣየርን ኣብኡ እዩ ዘሎ እቲ ቆጽሊ፣ ቆጽሊ ሳዕርን፣ ሓረ። መሊእና፣ ሕጂ ቆጽሊ ገለመታት ሳዕሪ ወቲፍና፣ ድግድግ ኣቢልና ነእትዋ እታ ጎማ። ትኸይድ፣ ምኻድ ከሊእና። እወ። ዳሕራይ፣ ቧ። ኩሽኽ ኣሎ እንዶ? ኮበርታ እንዶ? ኮበርታ ናይቲ ኮፍ ዝብለሉ ኮበርታ ናይቲ እቲ ወዲ ናይ ሳግም እንዲ ነይሩ። እወ። ኣንዋር እዩ ሽሙ። ብጣዕሚ ንፉዕ እዩ። ተመክሮ ናይ ምዝዋር ገለ መታት ኣለዎ። ዳሕራይ ናይ መን እያ እታ ማኪና ኸዓ? ናይ ፕሮቶኮል እያ። ናይ ወጻኢ ጉዳያት እያ። ናትኩም እያ። ንሕና ኣይኮነትን። ንሕና ተንቀሳቒሳ ስለ ዝነበረት ክረክባ፣ ኣነ ኸዓ ብህጹጽ ክብገስ ስለ ዝነበረንስ ንሜጀር ጀነራል ኣስመሮም ሕጂ እሱ ናይ ፕሮቶኮል ነይሩ፣ በጃኻ ሃበኒ ኢለዮ። ክልተ መዓልቲ ወይ ሰለስተ መዓልቲ ኢሉ እዩ ሂብኒ። ንሕና ኣይኮነትን። ሕጂ እዚኣሲ ክትድሕን ኣለዋ። ምኽንያቱ ቀዳማይ ነገር ሓዳስ እያ። ነጋይሽ ተባሂላ ዝመጸት እያ ካብ ደገ። ነዞም በጻሕትና። እዞም ጋዜጠኛታት። እወ፣ ጋዜጠኛ ካልእ። ካልኣይ ነገር፣ ሓዳስ እያ። እዚኣስ ክንከስራ የብልናን ኢልና ኢና እቲ ተጨኒቕና። ሕራይ ኣምጺና፣ ኮበርታ ኣምጺና፣ ኩሹኽ ኣምጺና፣ ናተይን ናተን ኩሹኽ ወቲፍና ንኸይድ ጀሚርና ማለት። ንኸይድ ሕጂ እንታይ ከ ኢሎምና እቲኣቶም? ታንክስ ኣብ መንገዲ ክትዓጽወኩም እያ እብሉና እቶም ናይ ጋራጅ። እወ። ክንብገስ ከለና፣ ታንክ ኣብ ፍርቂ ሸጋሊ ኣብቲ ምጥዋይ ኣብኡ ተባላሽያ ኣላ፣ ኣይተሕልፈኩምን። ግን ትፍትኑ ደሓን፣ ከም ገለ ገርኩም ተጸጊዕኩም ትሓልፉ። እምበር ዓበይቲ ማካይን ኣብ ሸጋሊ ጠጠው በላ ኢልና ኢና። ነዘን ኣብዚ ዝወርዳ ከኣኒ ጠጠው በላ፣ ኩሉ ጠጠው ኣቢልና ኢና ኢሎምና። ጥር ትብል ማኪና የለን። ሽዑ ከድና ቀስ እናበልና፣ ኣነ መርሖ፣ እሱ ደድሕረይ መጸ ቀስ ኢሉ ማለት እዩ። እናመራሕኩ፣ እናመራሕኩ እታ ታንኪ ንበጽሕ ማለት እዩ። እታ ታንኪ ሽዑ እዚኣ ወገንና ሰግረ እንደገና። ነታ ታንካ። እወ፣ እታ ታንካ። ምኽንያቱ እቲ መንገዲ እታ ታንኪ እንድሕር ሪኣታ፣ እታ ማኪና እውን ክትሪኣ እያ። እወ። ሕጂ፣ ዋ፣ እሞ እንታይ ንግበር? ብኸምኡ ክንሓልፍ እንድሕር ቁሩብ ግምግም ኢላ ሸለው ክትብል እያ። እወ። እንታይ ንግበር? እዚኣ ጎማ እዚኣ ናብዚ ንለውጣ። ግንቡ ተለሲ ናብታ። እወ፣ ናብቲ ሓደ ክትከይድ። እለ እታ ጎማ ካብዚ ናብቲ ለዊጥና፣ እቲኣ ከዓ ናብዚ ለዊጥና፣ ቀስ ኢሎም እሳይ እናበልና ሰጊርናዮ። ካብኡ እኒአው ቀስ እናበልና ሸጋሊ ኣብቲ ታሕቲ ምስ በጻሕና፣ ሕጂ ጥውይዋይ ስለ ዝኾነ፣ እተን ኣየር እውን ስታይ ክብሎ ከለና፣ ንእዋም እውን ቁሩብ ስለ ዝነበሮ፣ ኣብኡ ጸጊዕናዮ። ከምዚ ገርና ሕጂ ኣብኡ ምስ በጻሕና፣ ሕጂ ኣብዚ ጠጠው ንብል ንቐጽል። ኖ፣ ኖ፣ ካብዚ መኸውል ረኺብና ኣለና፣ ብእግርና ኢና ንቕጽል ኢልና እናተዳለና ከለና፣ ከምኡ እናተዛረብና ኣብ መንጎና ክልተ መጹ። ክልተ መጺኦም ሰላም ኣይበሉና፣ ገለ ኣይበሉና። ንሕና እሳይ እናበልና፣ ወይ እንታይ ጸገም ኣለኩም ኣይበሉና። ትኽ ኢሎም ሓሊፎም። እንታይ ደኣ እዮም እዚኦም ዘይሓቱና? ብጾትና ስኻ ኮይኖምሲ፣ እንታይ ኢኹም ተሸጊርኩም፣ እንታይ ኢኹም ዘይበሉና? ዘይበሉና። እወ፣ ትኽ ኢሎም ሓሊፎም። ሱቕ ኢሎም ሓሊፎም። ሱቕ ኢሎም ሓሊፎም። ታሕቲ ምስ ወጹ ሕጂ፣ ጽንሕ ኢሎም እባ ድሕሪ 5 ደቂቕ፣ 6 ደቂቕ ተኹሲ። ኣብቲ ታሕቲ ሓዊ ኸውን። እባ፣ ሕጂ እዞም ክልተ በዚ ዝሓለፉ ኣለዉ። ተኹሲ ከዓ ከምዚ ኮይኑ። እሞ እዚኦምሲ ገለ ሰለይቲ ክኾኑ ኣለዉ ናይ ጸላኢ። ድሕሬን ድፋዕና ኣትዮም ስሉ ኢልና ድፋዕና ሒዝና። ካብታ ቶዮታ ርሒቕና ድፋዕ ኢልና። ንዓ ጸጊዕና ኢና ድሮ። ኣውፅእ ኣብ ቁሩብ ኣውፅእ። ኣውፅእ ኣቢልና ካብቲ ጽርግያ ኣብ ከውሊ ቦታ ኢልና። ምኽንያቱ ካብቲ ጽርግያ ኣውፂእና ቁሩብ እዋም ነይሩ። መሊኡ እዋም ኣብ ሸጋሊ ብታሕቲ ምስ ወረድካ ኣብኡ ጸጊዕና። ሕጂ እታ መኪና ኣጸግዕ ኣቢልና፣ ንሕና ኸዓ ድፋዕና ሒዝና። ኩሉና ቲታም የብሉን። ጓዚ ከም ኣንበሳ፣ ኣንታ ኤሪትራዊ፣ ጸበባ በርሃዊ፣ የብሉን ኣበሳ፣ ጓዚ ከም ኣንበሳ።